Thank you. ኣነ እውን እኮ ከምኣ እየ መሊሸልካ ነይረ ታድያስ፣ ከምኣ ኢለ እየ መሊሸልካ። ምክንያቱ እቲ ናይ ሰራዊት ጉዳይ ኣብ ትሕቲ ዝኾነ ይኹን ኩነታት ናብ ካልእ ዓይነት ወይ ከዓ ናይ ካልእ ኣካልነት ክህልዎ ኣይክእልን እዩ። ሃገራዊ ሰራዊት ይኸውን ኢለ መሊሸሉ እየ። Perfect what you said now። እዛ ዝበልካያ ኢለ የቐንየለይ። ኣብዚ ገዛና ሕጂ ኤረ ወለሎ እውን ነዚ ገዛ እዚ ንምእላይ ምስዚ ዝካየድ ዘሎ ጉዳይ ኣባልን ክትከውን ኣለዋ ኢልና ስለ ዝሓፀናያ፣ እዚ ኣኼባ እዚ ክንገብር ከለና፣ ሕጂ ንዓ የመሓላልፎ ኣለኹ። እሳ ሕጂ እቲ ተራኣ ናይ ምእላይ ናይዚ ገዛ ናብኣ የሕልፎ ኣለኹ። እንቋዕ ደሓን መጻእኺ ኤረ ወለሎ። ዮሃንስ ሓወይ ከምዚ ኣነ ዝኣልዮ ዘለኹ ንሳ እውን ሓላፍነት ወሲዳ ኣላ እሞ፣ ባዕላ ክትላለየካ እያ። የቐንየለይ። ጽቡቅ፣ ጽቡቅ። Thank you። Thank you። ኦኬ፣ መፅእ ኣለኹ። All right, thank you፣ ኤረ ወለሎ። Thank you። ሰላም፣ ዮሃንስ። መርሓባ። ኣብ መግለፂ ወዲእኹም፣ ኣብ ሕቶ ዲኹም በፂሕኩም? ንኽፈልጥ ኢለ። ኣብ ሕቶ ሪጋ ዝሓዝ ግን፣ ጽንሕ ኢልኪ ንስኺ ናትኪ ርእይቶ ወይ ክትሓትዮ፣ ክተፋልጥዮ፣ ምስቲ ዕላማ ናይዚ ማሕበር፣ እዚ ናይዚ ገዛ እውን፣ ሓዘት ከላልዮ ፈቲኑ ኣሎ። ንስኺ እውን ክትድርብሉ ትኽእሉ ኢኹ፣ ክትሕውስሉ። ንገብሮ ኦኬ፣ ዘለና እሺ። ኦኬ፣ ቀጽሉ እሞ፣ ክሰምዓኩም እየ። Thank you። ኦኬ። ኦኬ፣ ሸሽ፣ ማይክ ናባኻ ኢና ሕጂ። ሸሽ፣ ኣለኻ ዶ? ኣለኹ፣ ኣለኹ። ትስማዕ ዶ ኣለኹ? መጀመርያ እቲ ህዝብና ቁሩብ ካብ ከምዚኢታት ከይሰምዐ ነዊሕ ገይሩ እንድዩ። እቲ ናኻ እሱ እዩ፣ እቲ ክትብልዎ ዝጸናሕኩም። ሓሊምናዮ ኢና ክንደይ ዓመታት ጌርና፣ ጽቡቕ እዩ፣ ርእይቶ እየ ዝዛረብ ዘለኹ። ንሕና ኩላትና እንተንሓብር ዓንዲ ሕቖና ንኸነኽብር፣ ስምረት ስምረት ናይ ሓድነት መሰረት ብዕላማ ንጸላኢ ኣድከመት ይበሃል ነይሩ። ሕጂ ክትሰምር ከለኻ ግን ናይ ኩሉ እዩ። ናይ ኩሉ ተማሃራይ፣ ሰራሕተኛ፣ ገለ። ሕጂ ኣብዛ ክትዛረብ ዝጸንሐት ብዛዕባ እቲ ሰራዊት ኣብኡ ዘሎ ጽቡቕ ጌርካ ኣብሪህካያ። እንድሕሪ ኣብ ጋብያ ኣሲርካዮ ሓደ ኣንበሳ ወይ ዝኾነ ዋላ ሓደ እንስሳ ኣብኣ እዩ ኩለል ዝብል። ሰራዊት ኣብ ዓድና ዘሎ ኸኣ ፈትዩ ዘይኮነስ ኣብ ጋብያ ስለ ዝኣተወ እዩ። ግን the war, the peace you cannot keep by the war, only by understanding። እዚ ኣኼባታት እዚ ናይዘን ኩለን ውድባት ከኣ መረዳድእን ጽቡቕ መንገዲ መፍጠርን ክኾነና ደስ እንዳበለኒ፣ ኣነ ኣብ ሓንጎለይ ዝሓስባ ኩሉ ግዜ I was trying to plan long time ago Eritrean United Band ወይ ባህሊ ናይ Eritrean United ባህሊ ኮይና ንምሉእ ኤርትራዊ ተንጸባርቕ ይሓስብ እሞ ምናልባሽ ግዜኣ ቀርብ ኣለዎ እየ ዝብል። ኦኬ፣ ኣጆኹም። After war is the peace። እቲ ውግእ ግን ምስ ህዝብን ምስ ሰራዊትን ዘይኮነ፣ ውሑዳት ሰባት ንዕኦም ከመይ ጌርካ ትምንጥሎም፣ ሽዑ እቲ ጽርግያ ኩሉ እሾኽ ዘይብሉ ክኸውን እዩ። So፣ ቀጽልዎ። I am always there. I never stop to fight against this dictator። ብትግርኛ ዝዛረብ ደርጊ ተኪእዎ ነቲ ኣምሓርኛ ዝዛረብ ደርጊ፣ ግን ሕጊ ነይርዎ እዩ እቲ ደርጊ ከማን ኣምሓርኛ ዝዛረብ። ናይዚ ግን ገሪሙና እዩ። ኣጆኹም፣ I'm always there. Thank you። ዘድሊ ኸኣ ክንገብር ብዓቕምና ድልዋት ኢና። ከምቲ ሓንቲ ወይ never give up ድበሎ፣ ኣጆኹም። ንሕና ኩሉ ግዜ ነቲ ጸላኢኻ ብኣይድያ ስዒርካ ከመይ ጌርካ ኣብ ትሕቲኻ ተእትዎ። እቲ ብኡ ዘሎ ህዝብና ህዝብና እዩ። ሰራዊት ናይ ኤርትራ ክኸውን እዩ። ሰራዊት ኤርትራ ካልእ ጸላኢ ክመጻ ከሎ መን ህዝባ እዩ ጠጠው ዝብለላ። ስለዚ ብህልኽ ብሕርቃን ዘይኮነ ክንዛረብ ዘለና፣ እንታይ ደኣ ከመይ ጌርና ሳይንቲፊክ ዝኾነ ነቲ ጸላኢኻ ዝነበረ ፈታዊኻ ንምግባር። በርከ ደም እንድሕር ተፋሲስካ ኩሉ ግዜ ደም እዩ። ደም ብደም ኣይትካእን እዩ። ኩሉ ግዜ ዝውሕጅ በርከ ጽቡቕ ኣይኮነን። ግን ነቲ ሰራዊት ንዓ ሓንቲ ወይ ሓደ ዘኪርዋ ነይሩ ብዛዕባ ናይ ኮማንድስ ኣብዚኣ ርእያ። ሕሩይስ እንታይ ኢሉና? ፐርሰናሊ ስታይ ጌርና ከነዕልል ከለና ንኮማንድስ ብርቱዓት እዮም ነይሮም። ኮማንድስ ጸባ ጸገብ ቦምባ ደርቢኻሎም ቆሊቦም ድመልሱ እዮም ነይሮም። ግን ጀብሃ እዚኦም እኮ ኣሕዋትና እዮም፣ ጽባሕ ንግሆ እኮ ምሳና እዮም፣ ገለመለ ኢልና ስታይ ስለ ዝገበርና ኩሎም ናባና መጺኦም ኢሉ። ሓቁኻ እዩ። ንሕና ኮማንድስ ፖሊስ ነይሮም ዶ ዕልሙና ሕጂ ኣብ ሜዳ ከለና። ስለዚ ሳይንቲፊክሊ ዝኾነ ነገር ከነዋፍር ክንክእል ኣለና። ከመይ ቀኒኹም? ኣይ ቲንክ እቲ ግዜና ብግቡእ ክንጥቀመሉ። ሕቶ ተኮይኑ ሕቶ ንግበሮ፣ ለበዋ ተኮይኑ ለበዋ። ወዲአ፣ ወዲአ፣ ደሓን። መግለፂ ምስ ሙሉእ ኣኽብሮት። ሕጂ ኣብ ሕቶ ተኮይና ዘለና፣ ኣነ እኮ ርእይቶ ኢለ ኣትየ፣ ሕቶ ኣይኮነን፣ ርእይቶ እያ ነይረ ኢለ ኣትየ። ዘለና ሓሽሽ ሓወይ፣ ኣብ ሕቶ ንእቶሞኒ ዳሕራይ ሙሉእ ግዜ ስለ ዘለና ብድሕሪኡ ዝኾነ መተሓሳሰቢ ድዩ ገለ Thank you, thank you. No problem. With all respect፣ ስራሕ ስለ ዘለኹ እየ እምበር ኣነ ወላ ሓንቲ እቲ ኩሉ ኢንፎርሜሽን ከዓ ክብሎ ዝፀንሐ ኣለኒ። I have it፣ ግን ሞራል ምምፃእ ፓርቲስፔት ምግባር ስለ ዝሰማዕኩ እየ መፅየ። ግን ንዑ ዝኸውን ግዜ ክህልወና ስለ ዝኾነ፣ ሓደ ዝተሓተቶ ሕቶ ደይምድጋም፣ ነታ ሕቶ ድማ ኣብ ሕቶ ዘተኮረ፣ ሓደ ሕቶ ድዩ ክልተ ሕቶ፣ ኣብ ሕቶ ዘተኮረ ንግበሮ ምእንቲ ነቲ ግዜና ብግቡእ ክንጥቀመሉ። ብድሕሪኡ ሉባ ኣለኻ መስለኒ። ኣነ ዶ ክኸይድ ወለሎ? የለን። ኦኬ፣ እንድሕር ቀፅል። እወ፣ ድሕሪኡ ኣነ እየ ነይረ። እና እንታይ ክብሎ ንዮሃንስ፣ እታ ዕቑር ሰራዊት ዝበላ ብጣዕሚ ተሰማሚዓትኒ ኣላ። ምኽንያቱ ልክዕ ከምዚ ሳይለንት ማጆሪቲ ንብሎም ንፅበዮም፣ ከምኣቶም እዮም ንሶም እውን ንኽብል እየ። ካልእ ቁሩብ እንታይ ሽሙ ዮሃንስ፣ ምናልባት ካብቲ እንታይ ሽሙ ክሓተካሲ፣ ስክፍታታት ገለ ናይ ብፆትና፣ ናይ ንፈልጦም ሰባት፣ እስኻ ዝያዳና ክትፈልጥ ስለ እትኽእል ኣብ ኢትዮጵያ ዝነበሩ ህግደፍ ወሲድዎም ገለ ገለ ዝብል ስለ ዘሎ፣ ዝከኣል ተኮይኑ ክትገልፀልና ሃለዋቶም ናይ ሓደ ሓደ ሰባት ኣብኡ እቶም ውድባት ዝመርሑ ዝነበሩ ዝከኣል እንተኮይኑ። Thank you very much. ወዲአ ኣለኹ። Thank you ታዲያስ። ኣብዚኣ ይቕሬታ ክትገብረለይ ኢኻ። ኣይክገልጾን እየ። ኣይገልጾን እየ ስለ ፍሉጥ ምኽንያት። እንድዒ ዋላ ጸላኢ ወሲድዎም እንተኾይኑ እውን ብጾትና እዮም ኢልካ ኮንፈርም ምግባር ንባዕሉ ንሶም ኣብ ውሽጢ እውን እንታይ ይብሉ ኣለዉ ስለ ዘይንፈልጥ፣ ስለዚ ኣይትሓዙለይ እንተዘይበልኩ ክሓይሽ እዩ። ሶ ኢሉ ብትሕም ትሕም እንተኸደ ይሓይሽ እዚ ከምዚ ዝበለ ዘረባ። ተረዲኦምን ትኾኑ ተስፋ ይገብር። ብድሕሪኡ ባዚት ኣለኻ ምስለኒ ብሪጋ ክንሓዝዋ። ኦኬ፣ ኣለኹ፣ መስማዕ ኣለኹ፣ ኤረወለሎ። ኣለኻ። ምናልባት ካልእ ክሳይ ተጸበኹ ሲ ምናልባት ናትኩም መደብ ወይ ዘረባ ገለ ከይህሉ ኢለ እሞ። ኦኬ፣ መጀመርያ ሰላም። ናባኻ። ኦኬ፣ እሺ፣ ሓረ ይቐኒለይ። መጀመርያ ሰላም ንኩልኹም ካብ ላዕሊ ክሳብ ታሕቲ። ሰላም ከዓ ዮሃንስ ኣስመላሽ። ባዚት ፈጠነ ሓብሰኒ። ብዝኾነ ደንጉየ ኣትየ ሓሊፉኒ መእተዊ እንታይ ከም ዝሃብካ እንታይ ከም ዘበልካ ኣብ ጋለ ካልእ ስራሕ ሰዓት ነይሩ ደንጉየ ስለ ዝኣተኹ ኣብ ናይ ሕቶን መልስን እየ ኣርኪበ። ግን እታ ዘላትኒ ሕቶ ከቕርብ ስለ ዘለኹ ማለት እዩ። ቅድሚ እታ ሕቶ ምእታወይ ግን ሓንቲ እዚ ኣቐዲሙ ዝሓተት ብጣዕሚ ህዉኻት ኢና። ኩነታት ምርግጋእ ናበይ ከም ዘላ ዘይፈለጥናስ ጉጅለ ህግደፍ ዝወሰዶም ዝሓዞም ዶ ኢልና ክንዛረብ ሲ ብዙሕ ፅቡቕ ኣይኮነን። ሓሲብና ከማን ክንገብር እዚስ ብዙሕ ጥዑም ኣይኮነን። ጥዑም ጥራሕ ኣይኮነን ንዮሃንስ ጥራሕ ዘይኮነ ክነቕርበሉስ ባዕልና እውን ክንሓስበሉ ዝግብኣና እዩ። ካልእ ክንብል ካልእ ክንሰርሕ ይግብኣና። ሕጂ ሃለዋቱ ንርእሱ ኣብቲ ትግራይ እውን ኣበይ ቦታታት ኣበይ ከባቢታት ከም ዘለዉ ንዝኾነ ገና ኣብ ምድርጃ እውን ኣብ ምድልዳልን ስለ ዘሎ ጥራሕ እዩ። ሕቶይ ደሓን ኣብቲ ርእይቶ ተመሊሰ ክዛረብ ንእግሪ መገደይ ግን ምናልባት ቀፃላይ ሕቶታትኩም ከይበዝሕ። እታ ሓንቲ ዝበልካያ ሕቶ ከዓ ኣፀቢቓ ብጣዕሚ ፅብቕቲ። እቲ ዕቑር ፈታዊ ፈታዊ ውፅዑን እክሳይን ከም ዘሎ እቲ ሰራዊት ፍሉጥ እዩ። ሶሪ፣ ኣብዚኣ ረብሻ እንታይ ሸምብለ። ሕቶይ ስዳ ክብል ካብዞም ዘለኹሞም እዞም ሸውዓተ ውድባት እዮም መስለኒ ሓቀ ምንቅስቃሳት። ባይቶ፣ ኣካላት ናይ ባይቶ ኣለኹም ዲኹም? ኣባላት ኣብዚ፣ ኣባላት ናይ ባይቶ ኣለዉ ድዮም? እዚኣቶም ኣብኣ እንድሕር ኮይና ሓንቲ ሕቶ፣ እወ ኣይኮነን ክትብለኒ ጥራሕ ደልየ ኣብኡ ኣለኹ፣ ከይወረድኩ። ክትበርሃለይ ደልየ ሕቶ ስለ ዘሎ። ገሊኦም ኣባላት ናይ ባይቶ እዮም፣ ገሊኦም ኣይኮኑን። ግርም። እሞ ሕጂ ናይ ባይቶ እዚ ከምዚ ዓይነት ኣረጋግጻ፣ ክልተ ዓይነት መርገጺ ሒዙ ዝኸይድ ግን ከመይ ገይሩ ክስራሕ ይከኣል? ምኽንያቱ ንገሊኦም ኣባላት ናይ ባይቶ ካብ ናይ ህግደፍ ዘይርሕቕ ኣረኣእያ እዩ ዘለዎም። ምስ ከምዚኦም ከመይ ተኣሚንካ ክስራሕ ይከኣል? የቐንየለይ። ምኽንያቱ ሰራዊትና እዩ ዝብል ብወግዒ ዓው ኢሎም ዝዛረብሉ ዘለዉ እዮም። ኣብ ትግራይ ገበናትን በደል ኣይተፈጸመን ዝብሉ፣ ወያነ ኢዳ ተኸፊላ እያ ዝብሉ፣ ምስ ከምዚኦም እንዳሃለኻ ኮለኻ ከመይ ጌርካ እቲ ጽላልን ስራሕን ክኸውን፣ ሰብ ከ ኣሚኑ ከመይ ገይሩ ክመጸኩም ይኽእል ነብዚ? የቐንየለይ። እወ፣ ቀሊል ኣይኮነን እቲ ሓጺር መልሱ። ግን ከኣ ሰንቢድካ ዝህደመሉ ቃልሲ ከኣ ኣይኮነን። ንሕና ቁኑዕ ዕላማ ኣለና፣ እዚ ንብሎ ዘለና እዩ እቲ ቁኑዕ ካብ በልና፣ ኣብኡ ኣቲኻ ኣብቲ ሰፊሕ ቃልሲ፣ ኣብቲ ሰፊሕ ጥምረት ኣቲኻ ርእይቶኻ ክሰፍሕ ዘይምግባር እዩ እቲ ዘይምቅላስ እምበር፣ ከምዚኦም ዝኣመሰሉ ኣካላት ስለ ዘለዉ፣ ንሶም ኣሕሚቖምና ካብቲ ሰፊሕ ጥርናፈ ክንሃድም ማለት ተቓለስቲ እውን ኣይብለናን። እቶም ከምኡ ዝበሉ ገዝኦም ከም ዘይምዃኖም ክሃድሙ ምግባር እዩ እምበር፣ ንሕና ቅኑዕ ዕላማ እንዳበልና፣ ምእንቲ ውጹዕ ህዝቢ ኤርትራን ጎረባብቲ ሃገራትን ብማዕረ እንዳረኣና ንቃለስ ዘለና ኣካላት፣ ከምዚ ዝኣመሰለ ስራሕ ዝሰርሑ ወይ ርእይቶ ዘለዎ ኣካላት ስለ ዘለዉ ኢልና ኣይንሃድመሎምን። ቀዳማይ ጻዕርና ዝኸውን ብዝተኻእለ መጠን ኩሉ ወይ ከዓ መብዛሕቱ ኣባል ናይዚ ጥርናፈ እዚ ከምዚ ሕጂ ንኣምነሉ ዘለና፣ ከምዚ ሕጂ ኣብዚ ገዛ ንዋሳኣሉ ዘለና እምነት ሒዙ ክዋሳእ ናይ ኩሉ ግዜ ጻዕርና ክኸውን ኣሎ። ፈጺምና ከነጥፍኦ እንተዘይክኢልና፣ እቲ ዘየድሊ ከም ዝጠቐስካዮ ኣተሓሳስባ ኣብቲ ጥርናፈ እንተወሓደ እንተወሓደ ብማጆሪቲ ተዓብሊሉ፣ በቶም ማጆሪቲ ተዓብሊሉ፣ ስለዚ ከዓ ድምፂ ዘይብሉ ኮይኑ ክቕፅል ከዓ ክንገብር እቲ ቀፂልና እንገብሮ ቃልስታት ይመስለኒ። ስለዚ ከዓ ብዝተኻእለ መጠን ኩሉ እቲ ጥርናፈ ሓደ ዓይነት ኣረኣእያ ክህሉ ቃልስና ኣጠናኺርና ምቕፃል። ንኹሉ ከምኡ ክንገብሮ እንተዘይክኢልና ከዓ እንተወሓደ እንተወሓደ እቶም ቅኑዕ ኣረኣእያ ዘለዎም ዝለዓለ ድምፂ ረኺቦም እቲኦም ተዓብሊሎም ክኸድሉ ዝኽእሉ፣ ስለዚ ርእይቶኦም ብርእይቶ ጥርናፈ ክዕብለል ዘይክእል ክንገብሮ ቃልሲ እዩ ዘለና። እዚ እቲ ጥርናፈ ንሕጂ ይኹን ዳሕራይ ዘድሊ ምዃኑ ኣሚንና ካብ መበገሲኡ ኣትሒዝና ክሳብ ሕጂ ክንቃለሰሉ ዝጸናሕና፣ ንዓና ዝያዳ ዝብጽሓና ኢልና ስለ ንርኢ ካብኡ ኣይንሃድምን። ነቲ ኣብ ውሽጢ ከጓንፈና ዝኽእል ዕንቅፋታት ግን ኩሉ ሻዕ ተዓጢቕና ንቃለሰሉን ንረባረበሉን ጉዳይ እዩ ዝኸውን። ንኣብነት ሕጂ ኣብዚ ዝሓለፈ ወርሒ ኣኼባ ናይ ማእከላይ መሪሕነት ናይ ባይቶ ነይሩ እዩ። ሕጂ መን እንታይ ኢሉ ክብል ኣይትገድዱን እምበር፣ እቲ ናይ ሰማይን ምድርን ፍልልይ ዝነበሮ ኣረኣእያታት ንኸስርሓና ብዝኽእል መንገዲ ጌርና ክወፅእ ምግባሩ ምስክር ናይቲ ቃልስና እዩ ማለት እዩ። ስለዚ ከዓ እዚ ቀፃሊ ክኸውን ከዓ ኩሉ ግዜ እቲ ቁኑዕ ኣረኣእያ እናተዓወተ ክኸይድ እዩ እቲ ፃዕርታትና። ካብኣ ንድሕሪት ኣይንብልን ኢና። እኳ ደኣስ እቲ ዝያዳ ክነዐውቶ ንደሊ ዝነበርናን ሕጂ ኣብ መስርሕ ዘሎ እንታይ እዩ? እቶም ካብ ኤርትራዊ ሃገራዊ ወፃኢ ዝፀንሑ ውድባት ምስኦም ተጠርኒፍና ወይ ተጠራኒፍና ኩላትና ሓደ ዝሰፍሐ ግንባር ወይ ምትእኽኻብ ወይ ፅላል ክንገብር እቲ መስርሕ ተጀሚሩ ኣሎ። ስለዚ እቲ ኣብ ምምራፅ ናይ ኣሰናዳኢ ሽማግለ፣ ብኣሰናዳኢ ሽማግለ ኣቢልካ ኩሉ ባይቶ ዝነበረ ኣብ ባይቶ ወፃኢ ዘሎን ኣብ ሓደ ጉባኤ ናይ ምእታው መስርሕ ሓደ ካብቲ ዘዕወትናዮ ነገር እዩ ማለት እዩ። ብኸምኡ ኣቢልካ ቁኑዕ ኣረኣእያታት ሰፍሐ ክኸይድ ምግባር፣ በብእዋኑ ከዓ ነቲ ጉጉይ ኣረኣእያ እናቃላዕካ ኣብ ህዝቢ ተቐባልነት ከም ዘይረክብ ኣብ ምግባሩ ፃዕርናን ቃልስናን ክኸውን ዘሎ እምበር ካብኡ ፈሪሕና ወይ ከዓ የስርሑናን ኢልና ኢና ንሕና ኢና ከም ዘይሰርሑ ክንገብሮም ዘለና። ምክንያቱ ቁኑዕ ርእይቶ ኣይኮነን እዚ ሒዞሞ ዘለዉ፣ እቶም ገሊኦም ሒዞሞ ዘለዉ ማለት እዩ። እቲ መብዛሕትኡ ግን ኣብ ከስርሓና ዝኽእል ርእይቶ ይዓልብ ስለ ዘሎ፣ ተስፋ ዘቑርፅ ነገር ኣይኮነን። የቐንየለይ። እሞ ኣድሚን ክሓትት ዶ? ምናልባት ክንፅዋዕ ኢልና ኢና ንፅበ ጸኒሕና። ንቅፅል ዶ? ሕጂ ኸነብስ ኦኬ። ኦኬ። እሺ። ሰላም፣ ሰላም፣ ጋሻ፣ እንቋዕ ደሓን መጻኹም። ጽቡቕ መብርሂታት ክትቡና ጸኒሕኩም። ኣነ እታ ሕቶይ ግን፣ እዚኣ ሩም መጺኹማ ዘለኹም ክቡር ጋሻ፣ ብዓቕምኻ ብምብርካት እዩ ሽግርካ ዝፍታሕ ዝብል መርገጽ ዘለዎም ሓደ 15 ድዮም 20 ይኹኑ ይኹኑ ኣባላት ዘለዋ እዮም። ሕጂ ነዛ ኣልዒልኩማ ዘለኹም ብኸመይ ገይራ ክትሕግዘሉ ትኽእል መገድታት ሒዝኩምላ ዶ መጺኹም ነዛ ሩም? ነዛ ሩም፣ ነዛ ዘለኹማ ካብ ብዙሓት ዌብሳይት በሎ፣ ሩማት በሎ፣ ፌስቡካት በሎ ዝሓሸት እያ እዛ በጺሕኩማ በሎ። ኣብ ብዝሒ ትራዩ ኣብ ዓይነት ኣለዎ። ኣብ ዓይነት ኣለውዋ ድሮ እውን ብዓቕማ ክልተ ሰለስተ ዝኾኑ ፕሮጀክት ጀሚራ ዝወደአት ሩም እያ። ሕጂ ከዓ ነዛ ኣምጺኹማ ዘለኹም ቀንድን ዋናን ናብ ዓወት ዘብጽሕ እዩ እቲ ትብልዎ ዘለኹም። ብኸመይ ኣብኡ ከተበርክት እዛ ሩምስ ቁሩብ መብርሂ ተትቡና። በዚን በዚን በዛ ሒዝኩማ ዘለኹም እዚ እዚ እንተ ደኣ ኢልኩም ግልጺ ብዝኾነ ተትነግሩና ጽቡቕ ነይሩ። ናብኡ ክትሰጋገር ማለት እዩ። እሳ እያ እታ ሕቶ ዝሓዝኩሞ መደብ እንተ ደኣ ሃልዩ። ካልእ መብርሂታት ግን እንዳመስገና ኢና። የቐንየልና። የቐንየለይ። ሓደ ሓው ሓቲትዋ ነይሩ፣ እዚኣ መሊሸያ ነይረ። እዛ ጉዳይ ግን ደሓን ጸጸኒሕኩም ትኣትዉ ዘለኹም ስለ ዘለኹም ክደግማ እየ። እምበር ተሓቲታ ነይረ። እንታይ ኢለ፣ እቲ ልዕሊ ኩሉ ዘድልየና፣ ይቕሬታ እቶም ዝሰማዕኩማ ድግማ ከይኮነኩም፣ ግን ከዓ ክምልሾ ስለ ዘለኒ ክምልስ እየ ማለት እዩ። እቲ ቀንዲ ዘድልየና እዚ ሕጂ ሒዝኩሞ ዘለኹም ኣረኣእያን፣ እዚ ኩላትና ሒዝናዮ ዘለና ኣረኣእያ ኣባና ጥራሕ ተወሲኑ ከይተርፍ ኣብ ኩሉ ህዝቢ ኤርትራ ክባጻሕ ናይ ኩላትና ተራ እዩ እሞ ኣብዚ ገዛ ጥራሕ ኣይንዛረበሉ። እዚ ጉዳይ እዚ ኣብ እንውዕሎ ኣብ እንሓድሮ ዘረባና መዝሙርና ንሱ ክኸውን ኣለዎ። ኣብዚ ነግ ዝብል ኣብ ከባቢና ክህሉ ዝኽእል ሰብ እንተርኢና ብዝግባእ ከነረድኦ ክንፍትን ኣለና። ስለዚ ኸዓ ውዒሉ ሓዲሩ ናብዚ ሓሲብናዮ ዘለና ጥርናፈ ክመጽእ ነተባብዓዮ። ሓንቲ እዚኣ እያ። ካልኣ፣ እዚ ገዛ ኣቐድም ኣቢለ እውን ኣለልየዮ ዝጸናሕኩ ገዛ፣ ብዙሕ ቁም ነገር እውን ክገብር ዝጸንሐ ገዛ ስለ ዝኾነ፣ እዚ ኣብ ጅማሮ ዘሎ ሰራዊትና ኣብዛ እዋን እዚኣ እታ ሕሩጭ በይና እንተረኺቡ እውን ዕድለኛ እዩ፣ ብዘይ መማቕርቲ ማለት እዩ። ስለዚ እዚ ኣትይዎ ዘሎ ዓጸቦ፣ ካብቲ ከባቢ ዘለዎ እውን ዝፍለ ስለ ዘይኮነ፣ ነዚ ጉዳይ እዚ ቁሩብ መስተርሆት ክፈጥር ዝኽእል ሓገዝ የድሊ። ናይ ሕክምና ሓገዛት የድሊ፣ ናይ ገንዘብ ሓገዛት የድሊ። ስለዚ ብዝተኻእለ መጠን ኣብ እቲ ናብራ ቁሩብ ቁሩብ ክመሓየሸሉ ብዝኽእል መንገዲ ክንሕግዝ፣ ብገንዘብ፣ ብዓይነት፣ ብዝተፈላለየ መንገዲ ክንሕግዝ ንኽእል እውን ካብቲ ድሕሪ ናይቲ ክብሎ ዝጸናሕኩ ናይ ኣረኣእያ ደገፍ ንላዕሊ እንጽበዮ ጉዳይ እዩ ማለት እዩ። ስለዚ እዚአን እንተ ደኣ ጌርና፣ ተራና ጌርና ኣለና ማለት እዩ። ልዕሊ ኩሉን ቅድሚ ኩሉን ግን በቃ እዚ ዝረኣያ እዚ ኣብ ኩሉ ህዝቢ ኤርትራ ክሰፍሕ ኣብ ምግባር ለይትን መዓልትን ክንቃለሰሉ ዘለና ጉዳይ እሞ ናይ ኩላትና ስራሕ ጌርና ንውሰዶ ኢለ መሊሸያ ነይረ። ተስፋ ገብር ሒዝካ ነትሉ። ኦኬ፣ ፎ ህግደፍ ማይክ ናባኻ ቢትወደድና። Thank you, thank you, thank you ሓውሌቶ። ሰላም ጋሻና። ሰላም። ሰላም። ኣነስ ሓንቲ እያ ሕቶይ፣ ንሳ ኸዓ እዚ ኣብ ትግራይ ዘሎ ይዕበ ይንኣስ ሓይሊ ናይ ኤርትራ ምስቲ ኲናት ምጅማር እንተኮይኑ ዓመትን ገለን ድዩ ዝኸውን ዘሎ? ሕጂ ብሓቂ እንድሕር እቲ ሓይሊ ኣሎ ኮይኑ ንዓና ዝውክል፣ ስለምንታይ እዩ ህዝቢ ኤርትራ ንህዝቢ ኤርትራ፣ እቲ ህዝብና ስኒ ንክፈልጠኩም ወይ ከዓ ኣብ ትግራይ ኣሎ ሓይሊ ኢልና ንሕና እውን ኣፍ ልብና መሊእና ንክንዛረብ ኣይከኣልናን። ስለምንታይ እዩ እቲ ጎስጓስ ዘይተገበረ? ህዝብናስ ክፈልጦ ዘይከኣለ ኣብ ደገን ኣብ ውሽጢን ዘሎ? እንድሕር ብሓቂ ኣሎ ኮይኑ ስኒ ህዝብና ኣብ ምፍላጥ፣ ካብ ዝበልዓ ሰብ ከውፃእካ ዝኽእል ውላድካ ኣሎ ዝብል ጎስጓሳት ናብቲ ህዝቢ ሓበሬታታት ብዙሕ የለን። የለን ወላ ሓደ ክትብሎ ትኽእል ኢኻ፣ ፐርሰንቴጅ ክትሪኦ ከለኻ ማለት እዩ። ስለዚ እንድሕር ኣሎ ኮይኑ እታ ሕቶይ ስኒ ስለምንታይ እቲ ከምቲ ዝድለ ሓበሬታታት ህዝብና ክበፅሑ ዘይከኣለ? Thank you. ሓደ ምስ ዕምሪ ናይቲ ግንባር ዝተኣሳሰር መስለኒ። እዚ ግንባር ኣብ ሕዳር መጨረሻ ኣቢሉ እዩ፣ ወይ ዳርጋ ኣብቲ ካልኣይ ፍርቂ ናይ ሕዳር እዩ ተመስሪቱ። ድሕሪኡ ሕደግ ዶ ናብ ህዝቢ ክበፅሕ እቲ ወረ፣ ናብቶም ኣብ ደገ ዘሎ ኣባላቱ ክበፅሕ እውን ብምልኣት ክሳዕ ሕጂ እውን ፀገም እዩ። ሕጂ እውን እቲ ዘሎ መራኸቢ ክሳዕ ክንደይናይ ኣብ ፀገም ምህላውና ንኩላትኩም ብሩህ መስለኒ። እዚ ምስቲ ሓፈሻዊ ፀገም ናይ ህዝቢ ትግራይ ዝፍታሕ እዩ ዝኸውን። በቲ ዝፀናሕናዮ ኣጋጣሚ ኣተሃላልዋና ኣብ ትግራይ እዩ ፀኒሑ። እቲ ካልእ ዋላ ኣብቲ ከባቢ ብሱዳን እውን እንተሎ፣ ግን ከዓ ብወሳኒ መልክዑ እቲ ኣመራርሓ ይኹን እቲ ዝግበር ኣኼባታት ወይ ዝኾነ ይኹን ንጥፈታት መብዛሕትኡ ኣብ ትግራይ እዩ ዘሎ ማለት እዩ። ስለዚ ካብ ትግራይ ክመፅእ ዝኽእል ሓበሬታ ክሳዕ ክንደይናይ ንደገ ክወፅእ ፀገም ከም ዘሎ ንኹላትና ብሩህ እዩ። እንተ ብዚ ደገ ግን ብዓቕምና ክንንቀሳቐስ ፀኒሕና ኢና። ማለት ንኹሉ ሸፊንና ኣይንብልን። ሕጂ እዚ ዝሓለፈ ክልተ ወርሒ እቲ ንጥፈታት ዝጀማምር ዘሎ ንባዕሉ እቲ ብደገ ዝፀንሐ እውን ኩለን ውድባት ሓደ ናይቲ ግንባር ስትራክቸር ወይ ህንፃ ከተትሕዝ ምግባር እውን ግዜ ዝሓትት እዩ ማለት እዩ። ስለዚ ኣብ ከምኡ ምግባር ኢና ፀኒሕናን ዘለናን። ካብኡ ሓሊፉ ርእሱ ዝኸኣለ ናይ ሜድያ ከምኡ እውን ዝተፈላለየ ናይ ፅሑፋት ነገር፣ እቲ ፅሑፉ ካ እቲ ፖለቲካዊ ውሳኔታት ሽዑ ሽዑ ናብ ህዝቢ ተዘርጊሑ እዩ። ክንዲ እቲ ዝከኣለና ክንዝርግሖ ፈቲና ኢና። ዝረኸብዎን ዘይረኸብዎን ሰባት ክህልዉ ይኽእሉ እዮም። ግን ከዓ እንተወሓደ እንተወሓደ ብቕፅበት ክዝርጋሕ ዝፈተናዮ እቲ ፖለቲካዊ ውሳኔታት ናይቲ ግንባር ነይሩ። ድሕሪኡ ዝተገብረ ነገር ከምዚ ሕጂ ነምስዮና ብዝተፈላለየ ናይ ዙም ኣኼባታት ወይ ኢንተርቪዋት ኣባላትና እውን ክነጥፉ ፀኒሖም እዮም። ኩላትና ክንነጥፍ ፀኒሕና ኢና። እዚ እውን ክንቅፅለሉ ኢና ማለት እዩ። ስለዚ ሓደ ምስቲ ዕድመ ናይቲ ግንባር ዝተኣሳሰር እዩ። ሕጂ ሓድሽ ስለ ዝኾነ ዋላ እኳ እቲ ኣተሃላልዋ ናይ ውድባት ዓመታት ዝቆፀረ እንተኾነ ግን እዚ ንዛረበሉ ዘለና ግንባር ግን ሓድሽ ግንባር እዩ። ሓደ እዚ እቲ ፀገም፣ ካልኣይ ፀገም ከዓ እቲ ክብለኩም ፀናሕኩ ዕፅዋ ናይቲ ዘለናዮ ከባቢ ከም እቲ ሓበሬታ ናብ ህዝቢ ምዝርጋሕ እውን ፀገም ፀኒሑ እዩ። እዚ ናይ ደገ ኣካልና ብዝግባእ ወዳዲብና ኣብ ዝወዳእናሉ ሰዓት ግን ምናልባት ናይ መዓልቲ መዓልቲ ስራሕና ክኸውን እዩ። የቐኒየለይ። ኣለኻ ዶ? ሉፕ ማይክ በፂሓትካ ኣላ እንደገና? ሉፕ ኣለኻ ዶ? መስርዕ ኣለኻ? ሰምዓ ኣለኻ ሉፕ? ኣለኹ፣ ኣለኹ፣ ኣለኹ። ሓውለይቲ፣ thank you, thank you. ኣለኻ ኢና፣ ኣለኻ። ሕዚ፣ ኦኬ። ኦኬ፣ ሚስተር ዮሃንስ፣ ኣጋጣሚ እቲ ቅድም ኣቢለ ዝሰማዕኹኻ፣ ፀማማት የዕሩኽትና እዮም፣ ኣሕዋትና እዮም ዓይነቱ ዝበልካ ይመሲላኒ። ግን ደሓን ዳርጋ ሓደ እየን። ዕቑራት ክትበሃል ኮላ ዳርጋ ዝዓቆረ እዩ፣ ዓቒሩ ቀሚጥዎ ኣሎ። ናይቲ ጸላኢ ዝዓቆረ ጸማም ተበልና እውን የብሉን። ስለዚ ካብ ስምምነት ከነንቅሖ ኣንቂሕና ናባና ክንመልሶ ኢና ምባል እውን ሕማቕ ፖለቲካ ኣይኮነትን። ሕጂ፣ ሓንቲ ሕቶይ እንታይ እየ ደልየ? ብዙሕ ግዜ እዚ ገዛ ከምቲ ረኣዮ ኣክሽን እዩ። ኣብ ኣክሽን እዩ ዝኣምን። ተግባራዊ ዝኾነ ስራሕ ክንርኢ ኣለና በሃልቲ ኢና ንብል። እሱ ኸዓ ናይ ብሓቂ፣ ንብዙሕ ግዜ፣ ውድባት ከምዚ ንገብር ኣለና፣ ንሰርሕ ኣለና፣ ንንቀሳቐስ ኣለና፣ በዚ ንሃርም ኣለና፣ ከምዚ ጌርና ዝብሉ መዓት እዮም መፂኦምና፣ መዓት ኢና ኸዓ ተሓሲና ማለት እዩ። ሓስዮምና ማለት እዩ። ሕጂ እዚ፣ ብኸመይ ሰብ ክኣምን ኣብ ተግባር ቪድዮ ክለዓል ኣለዎ ድዩ? ስእልታት ክለዓል ኣለዎ ድዩ? ዝገበርዎ ኣክሽን እዚ፣ ብኸመይ ንዓና ከእምኑና ዝኽእሉ? ከዓ ብኣክሽን ስለ ዝኣምን እምበር ብዘረባ ክንቅበል ከም ዘይንኽእል፣ ብዙሕ ሰብ ተደናግሪ እዩ ቅድሚ ሕጂ። ስለዚ እዚኣ፣ ብኸመይ ኢና ቁሩባት ዲኹም ሚድያታት ብውሽጥን ብደገን? Thank you. እሺ፣ thank you ሉፕ። እንደገና፣ ኣብታ ናይ ዕቑር ናይ ዕውር ገለ ትብል ነገር ደሓን ኣነ በታ ዕላዊት ፖለቲካዊ መግለፂ ጥራሕ ክኸዳ እየ። እዛ ዕቑር ፈታዊና ትብል ሒዘ ኸይታ እሳ ክቕይር ኣይኮንኩን። ግን ደሓን እቲ ሰማዒ ከም ድላዩ እውን ክሳብ ክገብራ ክእል እዩ ነዚ ብዘየጓነፅ መንገዲ። እታ ቀፂላ ዝሓተትካያ ነገር፣ ከመይ ክንኣምኖም ንኽእል? ብርግፅ፣ ዘይተገብረ ጌርና እናተባህለ፣ ብዙሕ ጃህራታት ዝዓይነቱ ነገር ክንሰምዕ ፀኒሕና ኢና። ቅድሚ ሕጂ ኣብ ከምኡ ኣይወዓልናን፣ ድሕሪ ሕጂ እውን ኣብ ከምኡ ክንውዕል ኣይኮንናን። ምክንያቱ እቲ ጉዳይ፣ ሓላፍነት ዝሓትት እውን ስለ ዝኾነ፣ ዘይገበርካዮ፣ ገይረ ኢልካ፣ ብህይወት ናይቶም እትደልዮም ዘለኻ ኣካላት እውን ትዛረብ እንተኾንካ፣ ብህይወት እውን ተሓታቲ ትኸውን ኣለኻ ማለት እዩ። እንተ ደኣ ናይ ብሓቂ፣ ክጠፍእ ኣለዎ ኢልካ ዝተዓጠቅካሉ ጸላኢ እንተጥፊእካ ግን፣ ንሱ እውን ወዮ ኣቐዲሙ ከጥፍኣካ፣ ዝመደበ ሓይሊ ስለ ዝኸውን፣ ስለዚ፣ ብሓላፍነት ክትቅበሎ ናይ ግድን እዩ ዝኸውን። ተዓጢቅካ ዝኣተኻዮ ጉዳይ ስለ ዝኾነ፣ ኣልዕል ኣቢልካ ከምዚ ጌርና እንድሕር ኢልካ ግን፣ ኣብ ዘይገበርካዮ ጉዳይ ዕዳ ተብዝሕ ኣለኻ ማለት እዩ። እዚኣ ኣይንኣትዋን ኢና ንሕና። እታ ዝገበርናዮ ግን ብግልጺ ከምዚኣን ከምዚኣን ጌርና ክንብል፣ ኣብ ከምኡ ግን ሕጂ ኣይተሰጋገርናን። ሰብና ነዳሉ ኢና ዘለና። እዚኣ ጽቡቅ ጌርኩም ሓዙኒ። ሰብና ነዳሉ ኢና ዘለና እምበር ኣብ ከምኡ ዝተሰጋገርና ኣይኮናን ሕጂ። ኣብ ከምኡ ንኽንሰጋገር ናትኩም ሓገዝ የድልየና ናይ ኩሉ ኤርትራዊ ደላይ ፍትሒ ሓገዝ የድልየና ንብል ኣለና እሞ ንሕጂ ብኸማ ጥራሕ እንተሓዝናያ ፅቡቅ እዩ። ስራሕ ኣብ ዝሰራሕናሉ እዋን፣ እቲ ዝድለ ስራሕ ኣብ ዝተሰርሓሉ እዋን ግን ምስናይ ጭብጥታቱ ኣብ ኩሉ ሰብ ክረኽቦ ዝኽእል ሜድያ ክንዝርግሖ ኢና። የቐንየለይ። Thank you. Okay. ሓቢቢ፣ ሓቢብ፣ ሓቢብ ማይክ ናባኻ፣ ሓቢብ። መርሓባ፣ መርሓባ። Thank you. Thank you. ሕቶ ኢና ዘለና። እዋ፣ ሕቶ እያ፣ ሕቶ እያ፣ እዋ፣ ፈልጥ። Thank you. እስማዕ ኣለኹ ዶ? ኣለኹ ዶ? እዋ፣ እዋ። ኦኬ፣ thank you. ጽቡቕ እንድዩ እቲ መብርሂ ትበልና ዘለኻ፣ ክቡር ጋሻና፣ እንኳዕ ደሓን መጻኻ። ኣነ እንታይ ክሓተካ፣ ኣቤት? ቀጽል ሓቢብ። ሕራይ፣ ሕራይ። ኣነ እንታይ ክሓተካ ዘለኹ ክቡር ሓውና፣ እቶም ተጋሩ ፈልጡኹም ድዮም? እንታይ ኢኹም ተዛሪብኩም ምስቶም ተጋሩ ኸ? እቶም ተጋሩ ሲ ይፈልጡኹም ድዮም ንዓኹም? ምስኦም ተዛሪብኩም ዲኹም? እንታይ ኢኹም ተዛሪብኩም ምስኦም? ምኽንያቱ ተጋሩ ይቃለሱ ኣለዉ፣ ኣብ ባይታ ኣለዉ። ኣብ ባይታ እንድሕር ኣለኹም ኮንኩም ወይ እንድሕር ዘየለኹም ኮንኩም ሲ ምስኦም እንታይ ኢኹም ተዛሪብኩም? ስልካ እኮ እዩ ኮይኑ ዘሎ፣ እቲ ጸወታ እኮ እዩ ኮይኑ፣ ገሪምና እኮ እዩ ዘሎ። ኤክሶደስ። ሓቢቢ፣ ሕቶ ሓቲትካ እንዲኻ፣ መልሲ ተጸበ፣ መልሲ ተጸበ። መልሲ ተጸበ ሕጂ። ካልእ ርእይቶ ኣይትእቶ። ኦኬ። ዮሃንስ፣ ከም ዝመሰለካ እንድሕር ሰማዒ ሕቶ ምስ ሕቶ ይኸይድ ምስ ዘቕርቦ ዘለኹ ዝብል ኮንካ ናትካ ርእይቶ ትምልስን ዘይትምልስን ናባኻ ኢና ክንገድፎ። ሓቢብ፣ መቸስ ኣብ ዓዶም እንተሊኻ፣ እፈልጥኹም ድዮም ዝብል ሕቶ ምስኡ ዝኸይድ ኣይመስለንን። ብፍላይ ሎሚ ንእሽተይ 10 ሜትሮ ክትከይድ እውን ኣብ ትግራይ ዘይትፍለጥ ኮንካ ክትከይድ ኣይትኽእልን ኢኻ። እዚኣ ጽቡቅ ጌርኩም ሓዙኒ። ስለዚ ከዓ ኩሉ ክልተ እጋር ሃልየንኦ ተወር ዝብል ኣካል ሎሚ ካብቶም ሰብ መዚ ናይቲ ቦታ ተኸዊልካ ክትከደሉ እትኽእል ኩነታት የለን። ስለዚ ኣጸቢቖም ፈልጡና እዮም እቲ ዘረባ። ምስኦም እንታይ ኢኹም ትዛረቡ እንተኾይኑ፣ ኣብዚ ዓድኹም ኣለና እሞ ብሰላም ቃልስና ክንገብር ተፍቅዱልና ዶ እዩ እቲ ሓደ። የፍቀዱልና ከዓ ኣብኡ ኣይመሃለናን ነርና። እቲ ኺንኡ ዝኸይድ ነገር ነቲ ብሓላፍነት ዝሕተት ኣካል ኣብ ኩሉ ጥራሕ እንተተወሰነ ጽቡቕ መስለኒ። ብዝተረፈ መዓልቲ መዓልቲ ምስኦም ኣለና፣ መዓልቲ መዓልቲ ምሳና ኣለዉ፣ መዓልቲ መዓልቲ ንዘራረብ ኢና፣ ኣጸቢቕና ከዓ ንፋለጥ ኢና። ምስቶም ኣብ ውሽጢ ዘለዉ ጥራሕ ዘይኮነስ እንኮላይ ምስቶም ኣብ ደገ ዘለዉ ማለት እዩ። Thank you. Thank you. Okay. ታዲያስ ማይክ ናባኻ ኢና ሕጂ። ማይክ ታዲያስ። ሎሚ ናይ ማይክ ፌስ ሕቶ ድዩ ዘለካ ታዲያስ? ኣይሰማዕኩኻን ሓውለይ። ሕቶ ድያ ዘላትካ ሕጂ ኸ? እዋ፣ ኣነ ሕቶ እየ፣ ኣነ ኣይዘልልን እየ እኮ። ሕቶ ተኮይኑ ሕቶ እዩ፣ ኣብ ርእይቶ ግዜ ከዓ ርእይቶ እዩ ማለት እዩ። እዚአን ኣጸቢቐ ዝፈልጠን ነገር እየ። ኦኬ፣ ቀጽል። ንሓውና ክሓቶ ደልየ ዘለኹ ሲ ዌብሳይት ኣለዎ ዶ እዚ ግንባር? ማለት ክንከታተሎ እንተ ደኣ ኮይንና፣ እንተ ደሊና ኣብ ኣፕዴትስ ገለ መለታት ሲ ኣየናይ ዌብሳይት እዩ ዝጥቀም ወይ ኣየናይ ሚድያ እዩ ዝጥቀም ብዝያዳ ንክፈልጥ ምደለኹ። እዚኣ እንዳበልኩ ታሽሞ ንሉፕ ሓወይ ግን ዕቑር ፈታውን ዕቑር ሰራዊትን ተደናጊረና ኣለዋ መስለኒ፣ ኣስተብህለለን ዝሓወይ። Thank you. Thank you, ታዲያስ። እዚኣ ክምልሻ እሞ ክሳብ ክንደይ ክንጸንሕ ምዃንና ትሕብሩኒ ጽቡቕ ነይሩ፣ ምኽንያቱ ካልእ ጉዳያት እውን ስለ ዘሎ። ሓደ እቲ ኣብ ሜድያ ጀማሚርናዮ ዘለና ነገር ሕጂ ኣንፈት ዝብል ክስታይ ኣለና። ምናልባት ኣብዚ ቀረባ ግዜ ብደረጃ ዩትዩብ፣ ትዊተር፣ ፌስቡክ ክቃላሕ ዝኽእል ብዙሕ ነገራት ክንጀማምር ኢና ማለት እዩ። ኣብ ኮንስትራክሽን ከም ዘሎ ክሕብረኩም ደሊ። ካልእ ንሕጂ ክንጥቀመሉ ንኽእል ወይ ሓበሬታ ክትሓትሉ ትኽእሉ ኢሜይል ኣሎ። ብስም ናይቲ ግንባር ዝጀመረ ኢሜይል እዩ። EUNF2021 ይብል እዩ። ስለዚ @gmail.com ብኸምኡ ጌርኩም ዝኾነ ሕቶ ክትሓቱ ትኽእሉ፣ ዝኾነ ትደልይዎ ሰነድ ናይዚ ግንባር እውን ክንልእኸልኩም ንኽእል ኢና ማለት እዩ። ስለዚ EUNF2021 ኣብዚ እውን ክፅሕፋ ክእል እየ። ኦኬ፣ EUNF2021@gmail.com። ፅሒፈያ ኣለኹ። እዚኣ እንተሓዝኩሞ ኢሜይል ንግዚኡ። እታ ክስታይ ከዓ ኣንፈት እያ ትብል። እዚኣ ምናልባት ኣብ ዩትዩብ ኣብ ክስታይ ክትረኽቡዋ ትኽእሉ ኢኹም ኣብ ውሽጢ ሓፂር ግዜ። Thank you። ንሳብ እሞ ዮሃንስ፣ እወ፣ እቲ ዝሓተትካዮ ስጋዕ ክንደይ ክትፀንሑ ኢኹም ዝበልካዮ፣ ኣብዚ ሕቶታት እንድሕር ተወዲኡ ኣብ ርእይቶ ክንከይድ ስለ ዝኾንና፣ ኣብቲ ግዜ ርእይቶ የግዲ ተደሊኻ ትፀንሕ፣ ተደሊኻ ትኸይድ ትኽእል ኢኻ። ግን ሕጂ ግን ስጋዕ ክንደይ ከም ዘለኻ እሞ ንገረና። ስጋዕ ክንደይ ዕረፍቲ ከም ዘለካ። ሕጂ 1 ሰዓትን ዋ 2 ሰዓት ጌርና ኣለና። 2 ሰዓት ጌርና ኣለና፣ እወ። እወ፣ 2 ሰዓት፣ 1 ሰዓት ዝያዳ ተሂብካና፣ ምናልባት ግን ብዙሕ ሰብ ኳሪጋ ብዙሕ ስለ ዘየለ፣ ኣብ ግምት ኣቲና እቲ ሕቶ እንተወዲኡ ዕድል ክንበካ ኢና ክትኸይድ። ግን ስጋዕ ሰዓት ክንደይ ክትጸንሕ ከም ትኽእል ምሓብረና። ፍርቂ ሰዓት እንተበልኩ ምሓሸኒ ንዓይ፣ ኣብ ካልእ ስልክታት እውን ስለ ይድወለልካ ኣሎ። ኦኬ። ኤኒወይ፣ ሕቶ ክልተ ሰብ ኣለዉ ሪጋ፣ ነዚኦም ዕድል ንቦም እሞ ድሕሪኡ ክንሪኦ ኢና። ኦኬ። ኦኬ፣ ቴንክ ዩ። እሞ ኤክዞዶስ፣ ማይክ ናባኻ። ሰላማት ደቂ ዓበይቲ፣ ክቡር ጋሻና ከዓ እንኳዕ ደሓን መጻኻ። እዚ ዝበልካዮ ኩሉ ናታትኩም ሓገዝ የድልየና ዝበልካ ብምሉእ ሓገዝ ኣለካ። ኣብዚ ገዛ ዳርጋ እቲ ክስታይ ንእከብ ከምዚ ዝመሰሉ እሞ እዚ ሕጂ ዘሎ ኣብ ትግራይ ከይድካ ወይ ቁረፅ ወይ ምረፅ እኳ እዩ። እንታይ ደኣሉ እታ ኣቐዲሙ ዝሓተታ ባዚት ኣነ ናተ ኣብኣ እያ። ማለት ከምዚ ናይ ዲፕሎማሲ ዝኾነ ዘረባ ኢኻ ተዛሪብካ። ንሱ እዩ ዘሕመመና ዘሎ። ኣየወፍሩ፣ ኣየ ክስታይ ይገብሩ፣ ንድሕሪት ጥራይ ክስታይ እንዳገበርካ ባይቶ እኮ ባዕልና ክንሰርሕ ኢና ንደሊ ዘለና። ባይቶ ሲ እቲ ዝቃለስ እዩ ዝሰርሕ። ኣብ ሰራዊትና እንዳበልካ መዓለይ ኣልናህዳ ሲ ከመይ ጌርካ ኢኻ ክሰርሕ ትብል ዘለኹም? ኣነ ሕጂ ኣባል ናይ ውድብ ሓድነት ኤርትራ እየ። ጉባኤ ዝገበርና ኢና። እዚ እውን ናተይ ንሱ እዩ እቲ ሕቶታተይ ኩሉ ግዜ። ምስዚኦም ክንከይድ ኣይንኽእልን ኢና። ስለዚ ከምኡ እንድብል ኮንካ ምስ ህግደፍ እውን ክንራኸብ እኳ ኢና ማለት እዩ። ስለዚ ሲ በይናይ ጌርካ ኢኻ ክትሃርሞ ትደሊ ዘለኻ ነዚ ጉጅለ ማፍያ ቀታሊ ህዝቢ ቀታልና ኣፅኒቱና ዘሎ ሲ፣ እዚ ህዝቢ ትግራይ ተሳዒሩ ዝኸውን እቲ ቃልሲ ኤርትራ እውን ወላ ሓንቲ ክንገብር ኣብ ኣይከኣልና። እዚ ከዓስ ንኣና ንህዝቢ ኤርትራ ነቲ ደላይ ፍትሒ ማና እዩ። እዚ ማና ከም ዘለዎ ማና እዩ። ስለዚ እዚ ትኸድዎ ዘለኹም እዚ ገዛ ዝሕግዝ እዩ ዝብል ክስታይ ዘለኒ። ኣጆኻ። እቲ ናትካ ዲፕሎማሲ ግን ደስ ኣይበለንን ሓፂሩ። ስለዚ ውፁ ካብቲ ክስታይ፣ ካብቲ ባይቶ ትብል ዘለኹም መሕመሚ ዳ እዩ እምበር ወላ ትገብሮ ነገር እውን የለን ዝብል። ስለዚ እቲ ምስ ተኸፍተ፣ እቲ ናይ ብሱዳን ንትግራይ ምስ ተኸፍተ፣ ኣብ ትግራይ ኮንካ ኢኻ ጉባኤ ትገብር፣ ባይቶ ኣብኡ እዩ ዝምስረት። እዚ ዝብል እምነት እዩ ዘለኒ። ከመይ ትርእዮ? የቐንየለይ። ደጊመ ከዓ ዌልካም እየ ዝብለካ። ማይክ ፍሪ። Thank you, Exodus. እታ ዲፕሎማሲ ከይንገድፋ ኣተባብዓና። ምኽንያቱ ኣብ ብዙሕ ነገር ክጠቕመና ትኽእል እያ እምበር፣ ምስ ኩሉ እንዳተጋጨና እንድሕር ከድና፣ እቲ ዝድለ ሓድነት እውን ከነረጋግጾ ኣይንኽእልን ኢና። ሓንቲ ክትሕዙኒ ዝደልየኩም ነገር ኣለ። ኣብዚ ሰፊሕ ጥርናፈ ረብሓ ኣለና፣ እውን ረብሓ ኣለዎ። ንኣብነት፣ እቲ ሓደ ኮንኩም እንተትመፁና ዝብል ፈታዊ፣ ዋላ እዚ ነፍሲ ወከፍና ዘለናዮ ናይ ደገ ዓድታት እውን እንተኾነ፣ ከምኡ ክንገብር እዩ ዝደልየና። ኣብ ሓደ ጽላል ኣለና ክንብል እዩ ዝደልየና። እቲ ህዝብና እውን ኣብ ሓደ ጽላል ኣለዉ እንተሰምዐ እዩ ሞራል ዝህልዎ። እቲ ከስርሓና ዘይክእል ነገር ግን በቲ ከስርሓና ዝኽእል ነገር ኢና ንትክኦ። እቲ ኣብ ባይቶ ክንሰርሓሉ ዘይከኣልና ነገር በዚ ግንባርና እዚ ክንሰርሖ ተዳሊና ኣለና። ስለዚ ዕንቅፈናን እዩ እኮ፣ ኣይዕንቅፈናን እዩ። እዚ ስርዓት እዚ ብብረት ንውቅዓዮ እንተልና በዚ ግንባር እዚ ክንወቕዖ ኢና። ከምኡ ክንገብር ኢልና ከዓ ነዚ ግንባር እዚ ፈጢርናዮ ዘለና። ባይቶ ኣይዕንቅፈናን እዩ። ኣብ ባይቶ ምህላውና ግን ከምቲ ዘይፈተኻያ ናይ ዲፕሎማሲ ጉዳይ፣ ብዲፕሎማሲ ክንዕወተሉ ነገር ብዙሕ ስለ ዘሎ፣ ምእንትኡ ኢልና እውን ኣብኡ ክንህሉ ናይ ግድን እዩ። እቲ ብመንገዲ ባይቶ ኣቢልና ክነዕውቶ ዘይከኣልና፣ በዚ ግንባር እዚ ኣቢልና ክነዕውቶ ኢና። ስለዚ ኩሉ እንዳተመጋገበ ክኸይድ ጌርና እንተሓዝናዮ፣ ኣብቲ ዝያዳ ጸዓትና ከነፍስሰሉ ንኽእል ከኣ፣ ኩሉ ዓቕምታትናን ኩሉ ፍልጠታትናን ኩሉ ኩልንትናና ንዕኡ ዝያዳ ክንህብ ኣብ ምግባር ድሕር ክንብል ኣይኮናን። ስለዚ ኣብቲ ክንደኽመሉ ዘይግብኣና፣ ኣብቲ ብዙሕ ክንደኽመሉ ዘይግብኣና ነገር ዓቕምና መጢን ንቃለሶ። ኣብቲ እዚ ወሳኒ ንህግደፍ ከዕንውን ከውድቕን ዝኽእል ኢልና ንረባረበሉ ግንባር ከኣ ኩልንትናና ንህቦ ማለት እዩ። ስለዚ እቲ ብመንገዲ ባይቶ ክንገብሮ ዘይንኽእል ብደረጃ እዚ ፈጢርናዮ ዘለና ግንባር ክንሰርሖ ስለ እንኽእል ካብቲ ባይቶ ምውፃእ ፅቡቅ ኣይመስልን። ንዲፕሎማሲያዊ ሸነኻትና እውን ንዓና ዘዕብረና እምበር ዘርጉደና ኣይከውንን። ስለዚ ኣብኡ እናሃለና እቲ ብመንገዱ ቢልና ከነዕውቶ ዘይንኽእል በዚ ግንባር እዚ ጌርና ከነዕውቶ ኢና ማለት እዩ። ከምዚኣ ተሓዝናያ ፅቡቅ መስለኒ። Thank you፣ ኣብሪኻ ኣለኻ። ሕጂ እቲ ክፈላልዩ፣ ሰብ ክትፈላልይዎ ክትብሉ ኣለኩም። እቲ ግንባር ካሊእ እዩ። ሸውዓተ ውድባት ኣብ ግንባር ከም ዘለዉ ነግረና ኣሎ። እቶም ግንባር ከዓ ብረታዊ ቃልሲ ጀሚሮም ነቲ ስርዓት ከውድቆ ዘለዉ ክቃለሱ ጀሚሮም ዘለዉ ባእታታት እዮም ማለት እዩ። ኣብቲ ባይቶ ዘለዉ ከዓ ካልእ ምንቅስቃስ ይካየድ ኣሎ። ነቶም ባይቶ ዘለዉ ከዓ እንዳቃልዑ ጌጋ መስርዕ ከም ዘለዎ እቶም ካልኦት እንዳኣመኑ እቶም ካልኦት ከዓ ክሕወስዎም ክቃለሱ እዮም ማለት እዩ። እዚ ዘብል ዘሎ። ስለዚ ፕሊስ ይፈላሊና ንርኣዮ። እቲ ግንባር እቶም ዘይኣምኑ ብዚ ስራሕ እዚ ኣብ ግንባር የለውን እኮ። እቶም ምስ ስርዓትና ምስ ሰራዊትና ዝብሉ እኮ ኣብቲ ግንባር ዝኣተወ ኣይኮነን። ስለዚ ምስኦም ይሰርሑ የለውን ኣብቲ ግንባር። እዚኣ ንፍለያ። ኦኬ፣ ከማዲ ሓቀይ ዮሃንስ? ኦኬ፣ ዮሃንስ ወዲቕካ ድያ? ወሪድካ? ወዲቑ ድዩ? ኣለኻ፣ መፂኻ። ኦኬ። ሶሪ፣ ፅቡቅ ኣለኻ ኢለካ። ኦኬ፣ ኦልራይት፣ ኦኬ። ኣብዛ ሓቲቱኒ ስለ ዘሎ ንዓ ታይፕ ክገብር ክብል እየ ወዲቐያ። ኣንፈት እንታይ እያ ዝብል ሕቶ ቀሪቡ ነይሩ እሞ፣ ኣንፈት ህበይ ኣቐድማ ኣቢለ ከም ዝበልኮ፣ ዩቲዩብ፣ ትዊተር፣ ፌስቡክ፣ ብኡ ኣቢልና ከነቃልሖ ዘን ንጀማምረን ዘለና እየን እሞ፣ ኣብ ዝተፈላለየ እዋን። ኦኬ። ሒዝኩምኒ ዶ ኣለኹም? እወ፣ እወ፣ ሒዝናካ ኣለና። በታ ዩቲዩብ፣ ናይ እታ ዩቲዩብ ሲ ኣንፈት ኢልካ ኢኻ ትርከብ ማለት እዩ። ሽማ ከምኡ እዩ ማለት እዩ። እወ፣ ሕጂ እያ ግን ትጅምር ዘላ። እወ። ኦኬ፣ ተረዲእዎ ኣሎ። ኦኬ። ኦኬ፣ ባዚት እሞ ቀጻሊ ሕቶ ሓደ እውን ኣለና። ክላውድ ናይ መጨረሻ ክኸውን እዩ። ኦኬ፣ ባዚት ሕቶኻ ቅልጥፍ ኢልካ። ኦኬ፣ ተመሊሸ ኣለኹ። ጆን፣ ዮሃንስ፣ እዚ ሕቶ ኣነ ምክንያቱ ኣብቲ ዝሃብካዮ ንዲፕሎማሲ ካብ ርሒቕና ክንቀርቦም ይሕሸና ኢኻ ኢልካ። እዚ ኣጸቢቕኩም ክትፋለጡ ኢኹም። ባይቶ ዘፍረሰ እኮ፣ ኪዳንን ባይቶን ብሓንሳብ ክሰርሕ ኣለዎ፣ ኣካል ናቱ እንዳኾነስ እንደገና በተኻኸለ። ሕጂ ግን ንጹር እዩ እኮ ዘሎ፣ ሕጂ ንጹር። ምክንያቱ ኣብ ናይ ትግራይ ዝተረፉን ምስ ናይ ትግራይ ምስ TDF ክሰርሕ እየ ዝብል ኤርትራዊ ኣይኮነን ኢሎም ከም ዝዛረቡ ዘለዉ ትማሊ ሽም ክጠቅስ ኣይደልን። ሕጂ ከምዚ እንታይ ዝበሎ እምበር ናይ ውድባት ዓበይቲ ካድራት ኣብ መሪሕነታት ዘለዉ እኮ እዮም። እዚኣቶም ኣንጻር ሃገራውነት እዮም። ኤርትራውነት ብፖለቲካዊ መግለጺ ኤርትራውያን ኣይኮኑን ኢሎም እንዳተዛረቡኻ ከለዉ ንክትሰርሕ ከማ ዝዕንቅፈካ እናሃለዎ ከሎ ምስ ከምዚኦም ቃልስኻ ብንጹር እንድሕር ዘይጌርካ ዕድመ ናይ ኢሳያስ ምንዋሕ ጥራሕ እዩ። ንክትሰርሑ ከማን ኣይትኽእሉን ኢኹም ማለት እዩ። እዛ ዝበልካ ሕጂ እንታይ ኩሉ ሳዕ ዘለኣለም ኣነ ካብ ዘርክበሉ ጥራሕ ሓደ ኮይንኩም ምፁና ስለ ዝብሉ፣ ሕጂ ንኽብሉኻ ስለ ዘይኮነ፣ ስለ ዝበሉኻ ጥራሕ ዘይኮነ፣ ክኸውን ስለ ዘለዎ እቲ ሓድነት እኮ ክግበር ዘለዎ፣ ክኸውን ስለ ዘለዎ፣ ስለ ዝበሉና ጥራሕ ኣይኮነን። ተጋሩ እኮ ኤውሮጳ፣ ኣሜሪካ ሓደ ኩኑ ስለ ዝበሉ ኣይኮኑ ሓደ ኮይኖም። እቲ ሽግር ጸላኢኦም ክብድሁ ስለ ዝኾኑ እዮም ሓደ ኮይኖም። ናይ ደንበ ተቃውሞ ግን ደለይቲ ፍትሒ ኢልካ ክትዛረብ ከማን ሕጂ ጸገም እዩ ንዓይ። ምክንያቱ ሕውስዋስ እዩ። ተቃውሞ ናይ ተቃውሞታት ዘሎ ተቃውሞን ተቃውሞ ቆምጣዕጣዕ ዝበለ እዩ ዘሎ። ንኸይስጉም እዚ ዕድል እዚ ይጠፍእ እዩ ዘሎ። ስለ ዝብሉና ኢና ሓደ ንኸውን ዘለና ትብል ኣዘራርባታት ተገዲድካ ትገብሮ እምበር ብዕላማ ኣሚንካ ኣይኮነን። እቶም ብዕላማ ኣሚንኩም ዘለኹም ሕጂ ናይ ሞትን ህይወትን ተኸፊልዎ ጠጠው ኢሉ ዘሎ ኣብኡ ዋጋ ዝኸፍሉ ዘለዉ እዚኦም ናብዚኦም ፎካስ ጌርካ ናብዚኦም ጥራሕ ክጥመት ዘለዎ እኮ እዩ። ባይቶ ንዓይ ባይቶ ክዛረብ ኣይኮንኩን። ባይቶ ድሕሪ ኣዋሳስ ባዚት ኣብቲ ሕቶ ኣብ ርእይቶ ትኸይድ ኣለኻ። ኣውሬቶ፣ ተረዳእኒ። ተደጊማ እኮ እያ። ተደጊማ እኮ እያ። ሓሳብ ኣታ ሓውሬቶ ስምዓኒ በጃኻ ኢለካ። ድሕሪ እንተኮይኑ ግደፈኒ። ሓሳብ መወዳእኩ ከማን። ርእይቶ ከም ሕቶ ርእይቶ እዩ። ነቲ ዝህቦ ዘሎ ርእይቶ ኣይተቐበልክዎን እሞ ንዑ ከስፍሖ ከብርሆ ዘለኹ። በቃ ከምኡ ኢልካ ኣለኻ። ሕጂ ክምልስ ኣይ በቃ ሕራይ ውረድ በል ሕጂ። ክምልሰልካ እዩ። ክምልስ ከብርሃ እዩ ሕጂ ከብርሃልካ እዩ። እንደገና ዘይተረዳእትካ እንተላ ከብርሃልካ። ሓውለቶ፣ ማለት ደቀላ። ኣንሳ ውረድ እሞ ሕጂ ከብርሃልካ እዩ። ደሓን። ዋላ ከይድ ከማን፣ ዋላ ከይድ ከማን። ና፣ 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 ኣይትኸይድ፣ ኣይትኸይድ። ኦኬ፣ ቀጽል። እታ ኣብርሃ እምበር እዚ ደጋጊምካ ኣለኻ፣ the same ሕቶ እያ ነዚኣ ሲ። ኦኬ፣ ደሓን፣ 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 ደሓን ዶር፣ ደሓን ዶር። ሓውለቶ፣ ስራሕ ዘለኹም ምሳኻ ክዝረብ ኣይከኣልን። ቻው። ደሓን ክህሉ ተስፋ ገብር። ኣነ እዚ ከምዚ ዝኣመሰለ ክሰምዓካ፣ ንዓኻ ሰሚዐ፣ ንኽብርኻ፣ ንዓኻ ሰሚዐ ክኸይድ እየ። ምኽንያቱ ናይ ቃልሲ ኣይኮነን ዝሕቶ፣ ኮፈል ውረድ ክብሉ ይኮኑን። ስለዚ ንኽብርኻ፣ እታ መልሲ ዝበልካ ካብኡ ግን ክኸይድ እየ። ቀንየለይ። ኦኬ፣ ባዚ ደሓን ኣብ ኣይንነሃሃር እንዶ እንታይ ኣሎ፣ ቀስ ኢልና እኮ ክንረዳዳእ ንኽእል ኢና። እዚ ዝተፈላለየ ርእይቶ ምህላዉ ኩላትና ንዓግበሉ ነገር እዩ። እወ፣ ዝተፈላለየ ርእይቶ ኣሎ። ክንቃለሰሉ ዘለና ነገር እዩ እምበር ንሃድመሉ ነገር ኣይኮነን። ዜርና ዜርና እውን ዋላ እቲ ከምኡ ዓይነት ርእይቶ ተሰኪሞም ዘለዉ ኣካላት ኤርትራውያን ምዃኖም ኣይተርፎምን እዩ። ስለዚ ንሕና የቃልሱና ዶ ይዕንቅፉና ዶ እንተኾይኑ፣ እቲ ብኡ ኣብቲ ሰፊሕ ግንባር እንዕንቀፈሉ ነገር በዚ ግንባርና ኣቢልና፣ በዚ ሕጂ ፈጢርናዮ ዘለና ግንባር ኣቢልና ክንሰርሖ ኢና። ተዓንቂፍና ኣይንተርፍን ኢና እየ ዝብል ዘለኹ። ስለዚ እቲ ቅድሚ ሕጂ ዝኸይድ ዝነበረ ኩነታት ቁሩብ ፍልይ ኣቢልና እንተሓዝናዮ ጽቡቕ እዩ። ዕንቅፋት ኣይነበረን ኣይኮንኩን ዝብል ዘለኹ። ንኣብነት ሕጂ እዚ ባይቶን ምሕዝነትን ክልቲኦም ጎኒ ንጎኒ ማዕረ ማዕረ እንዳኸዱ ሓደ ሓደ ግዜ ኣብ ምሕዝነት ወይ ኣብ ኪዳን ዝተወሰነ ውሳነ ከምኡ ኢሉ ኣብቲ ባይቶ ክውሰን ናይ ምግባር ዝንባሌታት እውን ብዙሕ ከድክመና ከም ዝጸንሐ ፍሉጥ እዩ። ሕጂ ግን እዚ ኣብቲ ሓፈሻዊ መትከል እንተወሓደ በራእያን ብፅሑፍን ደረጃ ዝፈላለ ነገር ወይ ሕማቕ ነገር የብሉን እቲ ባይቶ። ኩላትና እቲ ክዕወት እንደልዮ ኢና ኣስሚርናሉ ዘለና ኣብቲ ወረቓቕቲ ማለት እዩ። እቲ ኣብ ተግባር ዝዕንቅፈና ነገር በቲ ዘይዕንቅፈና ኣቢልና ንሰርሖ። መቸስ ባይቶ በዛ ግንባር ጌርኩም ትሰርሕዋ ዘለኹም ክትሰርሕዋ ኣይትኽእሉን ኢኹም እንተኢሉና፣ ዋ፣ ከምኣ ዘይፈቅድ እንተኾይኑ እሞ እቲ ዓብላሊ ድምፂ ናይ ባይቶ ከምኡ እንተኾይኑ ንሕና ባይቶ ገዲፍና ንኸይድ። ከምኣ እታ መማረፂት። ንገብሮ ዘለና ናይ ግንባር ስራሓት ግን ምስቲ ናይ ስራሕ ባይቶ ዘይጓነፅ እዩ። እኳ ደኣስ ባይቶ ክገብሮ ዘይክእል ኢና ንገብሮ ዘለና እሞ ቀንዲ ደጋፊ ናይ ባይቶ ጌርካ ክውሰድ ዝከኣል ፅላል እዩ ወይ ዝግብኦ ፅላል እዩ፣ ግንባር እዩ፣ እዚ ግንባር ንገብሮ ዘለና። ስለዚ ደገፍትና እምበር ዓንቀፍትና ክትኮኑ ኣይግባኣኩም እዩ ኢልና ከነዕግብ ኢና ኩሉ ዝከኣለና ንገብር ዘለና ማለት እዩ። እዚ ዕንቅፋታት እዚ ብገለ ኣካላት ክሳዕ እውን ብኣዋጅ ንዓና ኣብ ክሕደት ኣእትዮም ዝኸሰሱና ውድባት ከም ዘለዉ ንፈልጥ ኢና። እዚ ብቓልሲ ክንስዕሮም ኢና ኢና ንብል ዘለና። ሕጂ ምስዚኦም ከምቲ ሕማቕ ኣረኣእያ፣ ግጉይ ኣረኣእያ ተሰኪሙ ዘሎ ኣካሎም፣ እቲ ኣካሎም ቅኑዕ ኣረኣእያ እውን ተሰኪሙ ክኸደሉ ዝኽእል ዕድል ስለ ዘሎ፣ ኣብ ልዕሊ እዚኣቶም ጻዕርታትና ዘቋርጽ ኣይኮነን ኢና ንብል ዘለና። ኣብ ፈጺሙ ከቃልሰና ዘይክእል ደረጃ እንተበጺሕና ግን፣ ምስኦም ስቕ ኢልና ንኽንለሓሓጽ ጥራሕ ንቕጽለሉ ኩነታት ኣይህሉን። ክሳብ ሕጂ ግን ኣብ ከምኡ ደረጃ ኣይበጻሕናን ኣለና። በቲ ኣብ ባይቶ ከነዕውቶ ዘይከኣልና ብመንገዲ እዚ ግንባርና ኣቢልና ክንሰርሖ ተዳሊና ኣለና። ክሳብ ሕጂ ዝተዓንቀፍናሉ መንገዲ ኸኣ የለን። ስለዚ ብኸምዚ ክንቅጽል እንተኽኢልና ጥራሕ እዩ ቅኑዕ ዝኸውን ዝብል ርእይቶ እዩ ዘለኒ። ተስፋ ጌርካ ሒዝካ ነትሉ። Thank you. All right. ሕጂ መን እዩ? ክላውድ ናይ መጨረሻ። ኦኬ፣ ኦኬ። ተሓቲታ ተኾይና ደሓን ሕደጋ። ሓፃር እያ ዘለሃኒ። እሳ እንታይ ማለት እኮ ክቡር ሓው ዮሃንስ፣ ኣብዚ ደንበ ተቃውሞ ብዙሕ ግዜ ርኢናዮ። ምሳና እናተቃለሱ ኣብ ውሽጥና ሰለያ ኮይኖም ዝፀንሑ። ሕጂ ኸ ኣብ ውሽጢ ግንባርን ኣብ ደገን ነዚ እንታይ ዓይነት ረቂቕ ሜላ ወይ እንታይ ኣየድልየካን ክትገልፀልና፣ ግን ከመይ ዓይነት ረቂቕ ናይ ሜላ ናይ ስለያ ኣብ ውሽጥኹም ኣብ ሰራዊትና ኣብ ደገ ንኸይህልው እዚ ኸ መፅናዕቲ ዝተኻየደ ወይ ነዚ ዘፅንዑ ሰባት ከ መዚዝኩም ዲኹም? ማለት ከም ናይ ቅድሚ ሕጂ በቃ ረቢ ሃቦ እናበልካ ይኽየድ ነይሩ። ቅድሚ ሕጂ ብዙሕ ኢና ኣብ ውሽጥና ረቀቕቲ ዘይረኣዩ ብክልተ ካራ ዝበልዑ ፀኒሖም ካብ ሕጂ። ሕጂ ገሊኦም ኣብ ኣስመራ ኣለዉ ይብሉና ኣለዉ፣ ገሊኦም ሱዳን ኣለዉ፣ ገሊኦም ኣብ ደገ ኮይኖም እውን ንሪኦም ኣለና። ንስኹም ከ ነዚ ካብ ሕሉፍ ተማሂርኩም፣ ምክንያቱ ክሳብ ሰራዊት እንተሊካ ረቂቕ ሰለያ ከድሊ፣ እቲ ናባኻ ዝሕወስን ንዓኻ ምስ ዝቐርብ፣ ነዚ ከ ብኸመይ ኣየድልካን ኩሉ ግንሲ መፅናዕቲ ኣካይድኩም ዲኹም? በቃ ብሕፅር ዝበለ ማለት እቲ ዝርዝር ናይ ሰለያ ክነግረና ኣይደልን እየ። ማለት ወተሃደራዊ ኣካይዳ ስለዝኾነ። ግን ኣብዚ እንታይ ዓይነት ነዚ ኣስተውዕሉ ወይ ድማ ከም ርእይቶ ከም ሕቶ እያ። የቐንየለይ። መቸስ እቲ ስርዓት ኩላትና ከም እንፈልጦ ኩሉ እቲ ናቱ ኢንቨስትመንት ኣብ ስለያ እዩ። ኣብ ስለያን ብመንገዲ ስለያ ኣቢሉ ዝበፅሖ ናይ ጭውያን ቅንፀላን እዩ። በዚ ዘይሰንበረ ውድብ ኣሎ ኣይንብልን ኢና። ብቐንዱ ብቐንዱ ኣብቶም ኣፀቢቕና ነኽብሮም መራሕትናን ብፆትናን ዝተኻየደ ቅንፀላ ቀሊል ስለ ዘይኮነ፣ ምናልባት ካብ ልዕሊ ኩሉ ኣብ ደንበ ተቃውሞ ብሕማቕ ተመክሮ፣ ብመሪር ተመክሮ ዝሓለፍና ኢና። ስለዚ እቲ ናይ ስለያ ጉዳይ፣ ናይ ጸጥታ ጉዳይ ልዕሊ ኩሉ ኣተኩሮ ክወሃቦ ዝግባእ ምዃኑ ንኣምን ኢና። ክሳዕ ክንደይ ተግባራዊ ንገብር ንዝብል ነገር፣ በቃ በብመዓልቱ ሰብካ ኣብኡ ዝያዳ ቆላሕታ ክገብር ኣብ ምግባር፣ ትምህርቲ ብሰፊሑ ክረክብ ኣብ ምግባር፣ እዚኦም ዝኣመሰሉ ነገራት ብጽሞና ክካየዱ ናይ ኩሉ ሻዕ ስራሕና ኮይኑ ክቕጽል እዩ ማለት እዩ። ዳሕራይ እውን ኣብ ከምኡ ዝኣመሰለ ዓቕምታት ናይ ምጥራይ ሓገዛት ክሰኣነና ኣይኮነን። ስለዚ እቲ ትብሎ ዘለኻ ብጣዕሚ ኣገዳሲ ጉዳይ ኮይኑ፣ ግን በብእዋኑ እናዓበየ ዝኸይድ እምበር፣ ክሳዕ መጨረሻ ፈሊጥናዮ፣ ተዳሊናሉ፣ ኣጽኒዕናዮ ኢና ኢልካ ቅሳነት ዝህበካ ነገር ኣይኮነን። ብክንዲ እቲ ንስኻ ትዳሎ፣ ጸላኢኻ እውን ብተዓጻጻፊ ምድላው ክመጸካ ስለ ዝኽእል፣ ሎሚ ዘለካ ዓቕምታት ንጽባሕ ከገልግለኒ እዩ ኢልካ ክትሕዞ ዝከኣል ኣይኮነን። መመሊስካ እናረኣኻዮን ሪቫይዝ እናገበርካዮን እናማዕበልካዮን እንተዘይከድካ። ስለዚ ብክንዲ እቲ ኣብ ልዕሌና ጠመተ ዝገብረሉ እቲ ጸላኢ፣ ካብኡ ንላዕሊ ተዓጻጻፊ ዓቕምታት ክህልወና እንተዘይክኢልና ሽግር እዩ። ስለዚ ኣብቲ ዝለዓለ ደረጃ በጺሕና ኣለና ኢልና ንጀሃረሉ ኩነታት የለን። ግን ከኣ እንተ በረኣያ ከምኡ ክንከውን ከም ዘለና፣ ብዙሕ ስራሕ ጽበየና ከም ዘሎ ግን ንኣምን ኢና። Thank you. ኦኬ፣ ዮሃንስ፣ ሓደ ብጽሑፍ ዝሓተት ኣላ እሞ፣ ምናልባት ከም ዝበልካ ኣብዚ ገዛ ሲ ብጾትካ ኣለዉ ዶ ክነላለዮም ወይ ክዛረቡ ዝደልዩ ወይ ክምልሱ ዝደልዩ ኣለዉ ዶ? ኣለዉ መስለኒ፣ ኣለዉ መስለኒ። ባዕሎም ኢዶም እንተልዒሎም ጽቡቕ ኣለዉ ወይ፣ I don't know። ሓደ እኳ ሪኦ ኣለኹ፣ ብጻይ ሃይለማርያም ኣሎ። ካልእ ክብረኣብ እውን ኣሎ መስለኒ። ጎይትኦም እውን ኣሎ መስለኒ። ስለዚ ፈይፈይ ተመሊሳ እታ ሕቶ። ስለዚ እንድሕር ኣድላይ ኮይኑ ጸኒሖም ምሳና ርእይቶ፣ ካሕሳይ እውን ኣሎ። ኦኬ። ስለዚ ከም ዘለዉ ፈሊጥና ኣለና። እንድሕር ፍቓደኛታት ኮይኖም ክጸንሑ እውን ንደለናዮም ንስኻ ምስ ከድካ፣ ምናልባት ርእይቶ እንተለዎም። ኦኬ፣ ሕጂ ሕቶ እንዳነውሐ መሊአ። ኤግዞዶስ ሓቲትካ እንዲኻ፣ እዚ ዘይሓተተ ኣሎ፣ እዚኣ ንዑ ክንቦ ቅድም። ኖ፣ ኖ፣ ኣነሲ ጽሒፈልካ እኮ ርእይቶ እዩ ናተይ። ርእይቶ ደሓን ስራሕ። እታ ናይ ዲፕሎማሲ ሕጂ እውን ዓገብ ኩላ። እዚ ስኢሉ ከጥፍኣና ስኢልካ መሕመም ልቢ ደኣ እምበር፣ እዚ መልስታት እዚ፣ ኣነ ርእይቶ እዩ ዘለኒ። ርእይቶ ደሓር እዩ። ሕጂ ፓስቲኖ፣ ናብ ፓስቲኖ ክንከይድና ሕጂ ገድፎ እንድየ፣ ሪጋ ስለ ዘይሓተተ፣ እዞም ካልኦት ሓቲትኩም እዮም። ፓስቲኖ ናባኻ። ፓስቲኖ። ኣነ እውን ሰላም ሰላም ጋሻና፣ ክቡር ጋሻ። ኣነ እኳ ሓቂ ተሓሒዝካ ኣብ መጀመርያ ስለ ዘይሰማዕኹ ክሓትት እውን ዘይተገደድኩ። ኣነ እውን ምናልባት ኣብ ክላውድ ስለ ዝወደአ እታ ክስታይ፣ እዚኣ መወዳእታ ዝተላዕለት ነጥቢ ኣብኣ ቁሩብ፣ ማለት መብዛሕትኡ ሕብረተሰብና ኣብ ስራሕ እውን ብዙሕ ክኸይድ ስለ ዘይትሪኦም ሕቶታት ስለ ዘብዝሕ፣ ሕቶ ዘልዕል ነገር ከዓ ጠጠው ክብል ኣለዎ ዝብል ርእይቶ ስለ ዘለሃኒ ኣብኣ እየ ርእይቶ ክህብ ደልየ። ምናልባት ንፅቡቕ ነገር እውን ምናልባት እቶም ኣባላት ምስኡ ዝሰርሑ ሰባት እውን ይሰምዑ ስለ ዘለዉ፣ ገዛ እውን እቲ ሒዞሞ ዘለዉ መትከል ኣካሎም ኮይኑ ክቃለስ ካብ ደለየ፣ እዚ ሕቶ እዚ ካብ መንገዶም ክበፅሓልና ስለ ዝደሊ፣ ኣብኣ እየ ርእይቶ ክህብ። ደሓን ሕቶ ዘለዎ ሰብ ተልዩ ግን። ኦኬ፣ ቴንክ ዩ። እቲ ርእይቶ ኦልሬዲ እታ ሕቶ ካብ ርሂዋ እንድዩ፣ ጽቡቕ ገይሩ ብርሂዋ እታ ዝሓለፈት። ስለዚ ናብኣ ኣይንምለስን ኢና። ታዲያስ ሕቶ እንድሕር ዘይ ክነፋንዎ ኢና ንጋሻና። ሕቶ እንተዘይብልካ ታዲያስ፣ ኣስቲ ነውረድ እሞ። ኣስቲኖ፣ ኦኬ። ታድያስ ሕቶ ድያ ዘላትካ ዋላ ርእይቶ? ሕቶ እንተኾይና፣ ርእይቶ እንተኾይና ግን ደሓን ውረድ። ኣብኡ ጽናሕ። ስለዚ እሞ ዮሃንስ፣ ቴንክ ዩ። ሎም ጽቡቕ ምሸት ኣምሲና። ምናልባት መጠቓለሊ ኤረወለሎ እንተለኺ፣ ኤረወለሎ ቴክ ኦቨር ትዛረብዮ እንተሎ። ወፂኣ ዳይሮ ወይ ሓዘት መዕፀዊ ግበረልና ሓዘት። ሓዘት ኣለኻ ዶ? ወይ ምናልባት ዮሃንስ፣ ኣብ መጨረሻ እዚ ከይበልክዎ ከይኸይድ ትብሎ ነገር እንተሎ፣ ዕድል ንዓኻ መዕፀዊ ክበካ እሞ፣ እዚ ክንድምድሞ እቲ ኣኼባ ናይ ሎማዓንቲ ዘይበልካዮ ወይ ክብሎ ዝነበረኒ እዚ ነገር ነይሩ ኢልካ ዝረሳዕካዮ እንተሎ፣ ዕድል ክበካ መዕፀዊ ክትገብረልና። የቐንየለይ፣ ብጣዕሚ የቐንየለይ። ኣቐዲመ ዝገበርኩምለይ ዕድመ ከመስግን እደሊ። እዚ ኩሉ ጽቡቕ ተስፋታትን እንግዶታትን እውን ብቐሊል ዝርከብ ስለ ዘይኮነ፣ ብጣዕሚ ከመስግን እደሊ። እዚ ናይ መጀመርታ እምበር ናይ መወዳእታ ስለ ዘይኮነ ኸዓ በብእዋኑ እንዳመጻና ዘሎ ምዕብልናታት ክንሕብር፣ እዚ ገዛ ገዛና ጌርና ክንወስዶ ኢና ማለት እዩ። ተዳሊኹምሉ ዘለኹም፣ ተበጊስኩምሉ ዘለኹም ዕላማ ብጣዕሚ ቅኑዕ እዩ። ኩላትና ኢድ ንኢድ ተተሓሒዝና፣ ኩሉ ዝከኣለና ክንገብር፣ ዕምሪ ጸላኢ ከነሕጽር፣ ናይ ሓደን ሓደን ስራሕ ጥራሕ ኢልካ ዝግደፍ ስለ ዘይኮነ፣ ኩላትና ክንሰርሓሉ ዝግባኣና እዩ እሞ፣ ብናይ ሎም መዓልቲ ዕድመ ብጣዕሚ ከመስግን እደሊ። I don't know፣ ካልእ ንሎሚ ዝኣኽለኒ ሓበሬታ ሂበ በሃላይ እየ። ኣብ ካልእ ግዜ መጺአ ኸዓ ተወሳኺ ሓበሬታ እንተልዩ ክሕብረኩም እየ ማለት እዩ። ስለዚ ኩሉ ግዜ ርእይቶና ንሓድነት ክኸውን ክስራሕ እዩ ዘለዎ። ዕንቅፋት ኣሎ፣ ፍሉጥ እዩ። ነቲ ዕንቅፋት ግን ብዝተኻእለ መጠን ብሰላማዊ ዲሞክራሲያዊ መንገዲ ክንፈትሕ ናይ ዝብል ባህግን ባህልን ክንሕዝ ከድልየና እዩ። እቲ ናይ መፋትሒ ነጥቢ ዝኾነሉ በስ ኣዝዩ ወስ ዘየብለካ ነገር ኣብ ዝበጽሕ ክኸውን ከሎ እንተዘይኮይኑ፣ ብምርድዳእ እትሓልፎ ነገር እንተ ደኣ ኮይኑ፣ በቃ ከም ባህሊ ተረዳዲእና ክንሓልፎ ዝግባኣና ነገር ብዙሕ ከም ዘሎ ኢና ክንከይድ ዝግባኣና ኮይኑ ይስምዓኒ እሞ፣ ብናይ ሎም ምሸት እንግዶት ብጣዕሚ ብጣዕሚ ከመስግነኩም እደሊ። የቐንየለይ። Thank you, thank you። ሓዘት። ሃሎ። ግዳይ ኣነ ክዛረብ። ጽንሕ፣ ርእይቶ ድዩ ግዳይ? ምስጋና እዩ። ምስጋና እሞ ሕራይ፣ ኦኬ፣ ቀጽል በል ሕራይ፣ ኦኬ። ሓዘት ክትኣቱ ክትድይብ ትኽእል ኮኻ። ሓዘት እዚኦም ኣብኡ እዮም ዝጸንሑ፣ እዞም ተሰሪዖም ዘለዉ ኣብኡ ናይ ርእይቶ ስለ ዝኾነ ኣብኡ ክጸንሑና እዮም። ኦኬ። ዮሃንስ፣ ደሓን ክጽበየና ዮሃንስ ቅድሚ ምኻዱ ሰላም። ሰምዕ ኣሎ፣ ስምዓክ እዩ። ቀጽል። ኦኬ፣ ዮሃንስ ቅድሚ ምኻዱ ሰላም፣ ብጻይ ዮሃንስ፣ ከመይ ትኸውን? ከመይ ኣለኻ? መርሓባ። ምስ ስድራኻ? መርሓባ ግደይ። ንሕና ጽቡቕ ኣለና፣ እግዚኣብሔር ይመስገን። ኣብዚ ሩምና ተዓዲምካ መጺኻ፣ ሓሳብካ ንኸተፍስስ ናይ ሸውዓተ ውድባት ኣብ ሓደ ስሙር ግንባር፣ ሓይልታትና ኸዓ ኣብ ሓደ ሃገራዊ ሓይሊ ንፈጥር ኣለና ምባልካ ብጣዕሚ ዘሐጉስ እዩ፣ ዘመስገንካ እዩ። ኩሉ ግዜ እዚ ሩም እዚ ምስ ንስኻ ዝሃብካና ሓሳብ ተመሳሳሊ እዩ ኩሉ ግዜ። ድሓር እዚ ሩም እዚ ከዓ ናይ ግብሪ ሩም እዩ። ብዙሕ ነገር እዩ ዝስራሕ ኣብዚ፣ ሓገዝ እዩ፣ ብዝኾነ ነገር ኩሉ እዩ ዝሰርሕ። ናይ ግብሪ ሩም ምዃኑ ከዓ ክትሰምዖ ውዒልካ ኢኻ። የቐንየልና። ብዝኾነ እንቋዕ ደሓን መጻኻ። ሕጂ ኸዓ ብሰላም ትፋኖ ኣለኻ እሞ ቴንክ ዩ እየ ክብል ደልየ። ዮሃንስ ሓወይ መቓልሰይ። ኦኬ፣ ማይክ ፍሪ። Thank you, thank you ግደይ። ድምፅኹም ምስማዕ ጽቡቕ ብጣዕሚ። Thank you። ሓዘት፣ መዕፀዊ ዘረባ እንተለካ ናባኻ ክንገድፈልካ ወይ ኤረ ወለሎ ሓዲኹም። ሬድ ኣለዋ ድያ? ሶሪ፣ ሶሪ፣ ሶሪ። ኤረ ወለሎ፣ ሬድ ኣልጊሰልኩ ኣለኹ። መን እዩ ሬድ ሂቡኒ? እንታይ ጥዕና የብልኩም ዲኹም? ዝሩም እዩ እኮ፣ ዝሩም እዩ። ዝሩም እዩ። እናወጻኺ ስለምንታይ ትወጽእ ኣለኺ? ትኣትዉ ትወጹ እንድሕር ኮንኩም፣ ኣነ ኸኣ እኮ በቃ ሰለስተ ሰብ ድዮም ኣብቲ ሚክ ዘለዉ? እቲ ሚክ ምሓዝ ኣብዩኒ ነው። ሕጂ ዝገርመኒ ነይሩ። ወጺኺ ነርኪ ማለት እዩ። ወጺኺ ስለ ክትወጺ ከለኺ ትኣትዉ እንደገና ሬድ ሒዝኪ ትኣትዉ ኣለኺ። ኦኬ። ኤኒወይ፣ ሓዘት እንድዩ ጀሚርዎ፣ እቲ መብዛሕትኡ ኣነ ስለ ደይሰማዕክዎ፣ ብጠቕላላ ግን ከምቲ ክበሃል ዝጸንሐ ካብቲ ዝኣቱ ዝሰማዕክዎ ማለት እዩ። ብንጹር ክሳይ ዝገበረ ገዛ እዩ እዚ ገዛ ማለት እዩ። ብንጹር ብዙሕ ፕሮጀክትታት እውን ኣጠናቒቑ እዩ ክሳብ ሕጂ። ሕጂ ኸኣ እቲ ናይ ሕውየት ሞናሊዛ ብዝያዳ ብዝያዳ ናይዚ ክልተ ህዝቢ እዚ ሰላም ናብኡ ዘተኮረ ብምሉእ ኩሉ ብንጥፈት ሓያል ስራሕ ይሰርሕ ኣሎ ማለት እዩ። ዝሩም ኣነጺሩ ክሳይ ዝኸይድ ዘሎ ሩም እዩ ከምቲ ክግለጽ ዝጸንሐ። ምናልባት እታ ሕቶ ተደጋጋሚ ብኮንሰርን ትመጽእ ዘላ፣ እቲ ቅድሚ ሕጂ ዝኸድናዮ ኣካይዳ ምናልባት ከይሃስየና፣ እዚ ምናልባት እዚ ኣካይዳ እዚ ምእንቲ መጎጎ ትሕለፍ ኣንጭዋ ዝበሃሉ ኣካይዳታት፣ ሓደ ነገር ምናልባት ኣነ ሓዊ ዮሃንስ ከም ለበዋ ተተቐበላ እታ እቲ ህዝቢ ዝብላ ዘሎ። ምኽንያቱ እዚ ዝረአ ዘሎ ኩነታት ኦፍ ኮርስ እቲ ሓድነት ኣብ ቦትኡ ኮይኑ፣ እቲ ምክእኣል ኣብ ቦትኡ ኮይኑ፣ እቲ ምጽውዋር ኣብ ቦትኡ ኮይኑ፣ ኣብ ገለ ገለ እዋናት ግን ናይ ስትራተጂ ፍልልይ ክትገብር ከለኻ ግን ፍትሕ እውን ፍታሕ እኮ እዩ። ንድሕነት ሃገርን ድሕነት እዩ። ስለዚ ምናልባት ንዓኣ ተደጋጋሚ ካብ ትኸይድ፣ ከም ለበዋ ሒዝካያ ተትኸይድ ናይዚ ገዛ ለበዋ ኮይና ተትቐርብ ይብል ኣነ ብወገነይ ማለት እዩ። ካልእ ግን ካብ መሰረቱ ከማን እዚ ሩም ክጅምር ከሎ፣ እወ፣ ሓዘ ኣለዎ ከማይ ወፂኡ ነይሩ ማለት እዩ። ክጅምር ከሎ ንዝተበገሰ ሓይሊ ብዘየገድስ ኣብ ባይታ ንህዝቢ ኤርትራ ክድሕን እየ ኢሉ ንዝተጓየየ ሓይሊ ኩሉ ዓቕምና ክነወፍን ክነበርክትን ተዳሊናሉ ዘለና ጉዳይ እዩ። ኣብ ገለ ገለ እዋን ግን ምናልባት ካብ ሕሉፍና፣ ካብ ተመኩሮና፣ እዚ ከምዚ ዓይነት ኣካይዳ ምናልባት ስለ ድሃስየናስ ንጽር ዝበለ ኣካይዳ እንተዝህሉ፣ ኣነ እውን ብወገነይ ነታ ርእይቶ ይድግፋ እየ ክብል እየ ዝደሊ። የቐንየለይ። የቐንየለይ፣ ኣርወለሎ። ሓዘት ኣልጊሰልካ ኣለኹ እንደገና። ትወጽእ ትኣቱ ኣለኻ። ሓዘት ሕጂ ሕዛ። እዋ፣ ኣይ፣ ዓጺኻኒ እንዲኻ ግዲ መእተዊ ስኢነ ጉድ ረኺበ። ዋ፣ ትወጽእ ኣለኻ። ይቕሬታ ዮሃንስ፣ ከይመስለካ። ሓበሬታ ካብዚ ናታትኩም ጉጅለ ማለት እዩ፣ ሃይለማርያም ተስፋይ ንዓና እዚ ኣብዚ ገዛ እዚ ዘለና ኣካውንት ሰዲድልና ኣሎ። ስለዚ ንሱ እቲ ኣካውንት ኣብኡ ለጥፍዎ እሞ እቲ ሰብ እውን ሒዝዎ ይጽናሕ ዝብል ሓበሬታ ስለ ዝሃበ፣ እሞ ጋሻና ከኣ ምእንቲ እዚ ዕላማ እዚ ብሓባር ስለ ዘምሰየ ምሳናሲ ክብሪ ከኣ ክንህብ ምእንቲ ንሳ ለጥፋ ክብለካ ኢለ ሰዲደልካ ኣለኹ። እዛ ናይ መራኸቢትና ዋትስኣፕ ንሳ ንሓብሮም ኣካውንት ሰዲዶምልና ኣለዉ ማለት እዮም። የቐንየለይ። ኤረ ወለሎ ዝበለቶ እኹል እዩ። እዚ ምስጋና እዚ ምስጋና ሃገራውነት እዩ። ምስጋና ንምስራሕ እዩ። ምስጋና ንኩሉ ዕማማት ክዕመም ዘለዎ ጉዳይ ስለ ዝኾነ ዓቕሚ ዘለዎ ሰብ ሕልንኡ ንጹር ዝኾነ ጥራሕ እዩ። ብንጹህ ሕልና ተቐቢልናዮ ኣለና ንቃልሲ። ናይ ቃልሲ ንያትና ከኣ ደው ዝብል ኣይኮነን፣ በሪኽ እዩ። የቐንየልና፣ ክብረት ይሃበልና። ነቲ ግዜ ዋላ እኳ ስራሕካ እንተኾነ ብኽብሪ መጺኻ፣ ብኽብሪ ከኣ መግለጺታት ኩሉ ክትቦ ዘምሰኻ ኣብ ልብና ኣትዩ ኣሎ። ተግባራዊ ስራሓቱ ከኣ እሱ እዩ። መጀመርያ ሰብ ንሓሳቡ ብግሉጽ ክገልጽ ሐዚ ተበላ ወዲቕካ መስለኒ እንደገና። ኤኒወይ፣ ሐዚ ወዲቑ ኣሎ እንደገና፣ ወሪዳቶ ኣላ። ኦኬ፣ እሞ ዮሃንስ፣ ገለ ትምልሶ መልሲ እንተለካ፣ የሎ፣ ደሓን ሕደር፣ ናብ ካልእ ስራሕካ ተሳተፍ ማለት እዩ፣ ተዋፈር። ተቐኒልና፣ ተቐኒልና ኩልኹም ምስጋና ዝሃብኩምና። እስከ፣ ገለ ዲቫይስ ከፊትካ ኣለኻ፣ ገለ ኣጥፋያ እታ ሓንቲ። ደውለለይ ኣለዉ፣ ጠፍያ ኣላ። ኦኬ፣ መቓልሕ ገይራ ኣለዋ። በቃ እሞ፣ ወዲና ኣለና። ብጣዕሚ ጽቡቕ ምሸት ኣምሲና እሞ ሰላም ሕደሩ። ካልእ ግዜ ካብዚ ስፍሕ ብዝበለ መንገዲ ክሳብ ንራኸብ፣ ብሰላም ሕደሩ። የቐንየልና። Thank you. Thank you ዮሃንስ። እንድሕር ኣድላይ ኮይኑ ደውለለይ፣ ኣነ ክሳብ መደብ ክገብር እኽእል እየ። ኣነ እውን ክድውለልካ እንድሕር። ኦኬ፣ እሞ ከምቲ ልሙድ ገዛና ነጋሻና ብዕምበባ ነፋንዎ። የቐንየልና ነቲ ግዜኻ፣ ነቲ ሓበሬታኻ። I hope ካብዚ ስጋብ ሕጂ ንህግደፍ ጽንጽያ ዓይኑ ኣየንፈርናሉን። ሕጂ ግን ግዜኡ ዝኣኸለ መስል እሞ ኣብ ጎንኹም ኣለና። Thank you. እሞ በቃ ናይ መፋነዊ የቐንየልና። ብቐጻሊ ከዓ ክንርእየካ ተስፋ ንገብር ማለት እዩ። ንሎሚ ግን ብድሕሪኻ ዝስማዕ ሓበሬታ ወይ ርእይቶ ወይ ሕቶ ዝመስል ነገር ተለካ፣ ብግዜኻ ብድሌትካ ክትምልሽ ነፃ ኢኻ ማለት እዩ፣ ወይ ሓሳብ ክትህብ። ኦኬ። Thank you. Thank you very much.